ነቶም ዝዓረፉ መንግስትኻ ኣውርሰልና፣ ዝሓዘኑ መጸናንዒ መንፈስካ ስደደልና። ቅዱስ እግዚኣብሔር ኣምላኽና፣ ሰላምካን ህድኣትካን ንዓለም ብምልእታ ዘርግሓላ። ከምቲ ንሃዋርያ ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዮም። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍጽሕቲ ደስ ይበልኪ፣ ሓጢኣትና ንኽሓድገልና ንፍትወ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ሕራይ፣ ናይ ምስጋና ጸሎት። ንገባር ሰናያት መሓርን ኣምላኽ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራህሪሁናን ደጊፉናን ክሳብ እዛ ሰዓት እዚኣ እውን ኣብጺሑና እዩ እሞ ነመስግኖ ኣለና። ሕጂ እውን ንዕኡ በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ብቕንዕና ንኩሉ ዝመልኽ እግዚኣብሔር ኣምላኽና ንለምኖ። ኦ ጎይታና እግዚኣብሔር ኩሉ እትኽእል ኣቦኡ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለ ዝሰተርካናን ዝረዳእኻናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራህራህኻልናን ዝደገፍካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ መፍቀር ሰብ፣ ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ካብ ሰናያትካ ንኽትህበና ንሓትት ንልምን ኣለና። ኩሉ ቅንኣትን ኩሉ ፈተናን ኩሉ ምኽሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነና፣ ባልሃና እምበር ኣብ ፈተና ኣይተእትወና። በቲ ሓደ ወድኻ ብጎይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላኽ፣ ከምቲ ዓቢ ምሕረትካ መሓረኒ፣ ከም ብዝሒ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዓኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን እንተፈተኻ እውን ክትመልኽ፣ እንሆ ብእከይ ተጠነስኩ፣ እነይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስውር ጥበብካን ስለ ዝገለጽካለይ፣ ንሓቂ ፈተኻ። ብስምዕዛ ትነጽገኒ እሞ እነጽህ፣ ትሓጽበኒ፣ ካብ በረድ ከኣ እጽዕዱ። ባህታን ሓጎስን ተስምዓኒ እሞ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ። ኣብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ እውን ሃበኒ። ብዝመርሓኒ መንፈስ እውን ደግፈኒ፣ ሽዑ መገድኻ ንበደለኛታት ክምህሮም እየ። እቶም ተጠራጠርቲ ኸኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ክትሕጎስ እያ። ኦ ጎይታ፣ ኣፈይ ምስጋናኻ ክነግርሲ፣ ከናፍረይ ክፈት። መስዋእቲ ባህ የብለካን እዩ፣ ንመስዋእቲ ምሕራር እውን ኣይትብህጎን ኢኻ። እትብህጎ እንተትኸውን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቖን እዩ። ኦ ጎይታ፣ ንጽዮን ብሓጎስካ ሰናይ ግበረላ። መካባብያታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲን ቁርባንን ባህ ክብለካ እዩ። ኣብ መሰዊእኻ እውን ኣራሑ ከቕርቡልካ እዮም። ሃሌሉያ። ጸሎት ናይ ድቃስ። ንክርስቶስ ንጉሰይን ኣምላኸይን ኣቕርበሉ ኣለኹ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጎይታይ ድምፀይ ስማዕ፣ ኣእዛንካ ናብ ድምፂ ምህልላይ የቕልባ። ኦ እግዚኣብሔር፣ ኣበሳይ እንተ ተቋጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነብሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ዎ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ሕራይ ክትዕድለና ዶ? መምህር ተኽሉ ኣሎ ብቐሺ ክህብ። ኣሜን፣ ሃሌሉያ። ብቐሺ፣ thank you። ኦኬ። 131 ዓንዲት፣ 132 ማማ ኤልሳ። 133 ኤሩ፣ 134 ህይወት፣ 137 ጴጥሮስ ፋሚሊ፣ 138 ዳክተር ጽጋብ፣ 141 ኣነ ከንብባ እየ፣ 142 መሊስካ ዓንዲት ናባኻ ክትከይድ እያ ማለት እዩ። 146 ንኤሩ መሊሳ ክህበኪ እየ። 147 ዲያቆን ሮቤል ኣትሎ፣ ንዲያቆን ሮቤል ክንህቦ ኢና። 148 ነባቐሺ ናባኹም ክተንብብዋ ኢኹም ማለት እዩ። ድያ? ኤልሳ ወይ ኣይፎን ከ ደኣ? እዋ፣ ኤልሳ ኣይፎን ንዓ ኣንዴ፣ ማማ ኤልሳ ኢለ፣ ሶሪ፣ ማማ ኤልሳ መሲሉኒ። ሂበኪ እየ። ተናይ ኣንተ ሂበኪ ነይረ፣ ይረኣኺ። 148 ደሓን ኤልሳ ውሰድያ ካልኣይቲ ማለት እዩ። ጆን ዝኣተወት ኣላ ሓንቲ ራእያ። ፍሮይን እያ። እታ ወንጌል ሉቃስ ናባኹም ኣባቐሺ። ሓራ። ሶሪ ማ ኤልሳ። 148 ከንብብ? ኣራይ። ኣባቐሺ እታ ወንጌል ሉቃስ ከንብቡልና እዮም ዓው ኢሎም። ኣራይ፣ 148 ተንብባ ዓው ኢላ። ሕራይ። ንመን ኢኻ ሂብካዮ? 148። ኤልሳ፣ ንኤልሳ ሂበ። ኤልሳ 148 ኢሎም ኣባቐሺ እሞ ኣንብብያ ድሓን ሕራይ። ዓው ኢልኪ። ሕራይ፣ እሺ፣ እሺ፣ በስመ ኣብ ወመንፈስ ቅዱስ ኣሐዱ ኣምላክ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊት ኣመስግንዎ። ኣንትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን ማዕሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድርን ኣጓብዝ ጎራዙት ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጎይታ ሰራዊት፣ ናይ ጎይታና መድሓኒና ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ። ንኽብሪ መንግስቱ ክብሪ ምስጋና ንግባእ ለመን ኩሉ ሳዕ ንዘለኣለም ዓለም ኣሜን። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ኣሜን። ክፍልታት ጸሎት ዲያቆን። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይን ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን ኣንቀጥቅጥን ኣለኹ። ግናኸ ነፍሰይ ገና ኣብ መሬት እትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስሲ ተንሲእኪ ናብ ምድሓንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን። ኣሜን። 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 ኦኬ፣ ኖ፣ ዓንዲት፣ ዓንዲት። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይቅዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቃዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ሎምን ኩሉ ሳዕን ንዘለኣለምን ኣሜን። ኣሜን። ዓንዲት፣ ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጥል ክፉእ ሓሳባተይ ካባይ ኣርሕቕዮ። ነታ ሕምምቲ ነፍሰይን ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደን ኢኺ። ኣደ ፈልፋሊ ህይወተይን ንጉሰይን ኣምላኸይን ጎይታ የሱስ ክርስቶስ ተስፋ ኢኺ። ኣሜን። ኣሜን። ቴንክ ዩ ዲያቆን። እታ ትቕጽል ዘላ ዓንዲት ከንብበልና እያ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነብሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ኣብ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ኣባኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ኣሜን። ኣሜን። ኤሩ፣ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ኣሜን። ምስጋና ንኣቦን ንወልድን ንመንፈስ ቅዱስን። ምስጋና ንኣቦን ንወልድን ንመንፈስ ቅዱስን ኩሉ ሳዕ ሎምን ኩሉ ሳዕን ዘለኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ መሓረና፣ ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ፍጹም መዓርግ ቅድስና ንኣኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና። ብምስጋና ከምዚ እናበልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ንፍትወ ወልደ የሱስ ክርስቶስ ምእንታና ምሕረት ለምንልና። ኣሜን። ቀጽል መምህር። ቀጽል መምህር። ዓድላ ምስጋና ንቅድስት ድንግል። ምስጋና ንቅድስት ድንግል ማርያም። መን ኣንቢቡ ነይሩ? ኤሮ ኣንቢባ ነይራ። ፍሮይኒ፣ ፍሮይኒ ኣለኺ ዲኺ? ፍሮይኒ። ደሓን፣ ህይወት እሞ፣ ህይወት ሓድጉ። እሺ፣ thank you መምህር። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎት ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግነልና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣት ምእንቲ ክሓድገልና ዘክርና። ኣሜን። ኣሜን። መእተዊ ጸሎት ሃይማኖት ምሉእ። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድኃኔ ዓለም ስለ ዝወለድክልና፣ መጺኡ ኸዓ ንነፍስና ስለ ዘድሓነና ነመስግነኪ። ኦ ጎይታና ንጉስና መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮ። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። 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 ናይ ሃይማኖት ጸሎት ጴጥሮስ ፋሚሊ። ቃለ ህይወት ይስምዓልና። ኩሉ ብዝሓዘ ሰማይን ምድርን ዝረኣይን ዘይረኣይን ዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ወልድ ኣብ ውሃድን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ኩሉ ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕንነትና ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጴላጦስ ምእንታና ተሰቐለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐበረ፣ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣትን ብሓንቲ ጥምቀት ንኣምን። ትንሳኤ ምዉታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና። ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። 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 ክሪያላይሶን፣ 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 ክሪያላይሶን። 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 ክሪያላይሶን፣ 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 ክሪያላይሶን። ክሪያላይሶን፣ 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 ክሪያላይሶን። ክሪያላይሶን፣ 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 ክሪያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ ጐይታና፣ ጐይታ ሰራዊት፣ ኣምላኽ ሓይልታት፣ ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ፣ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስዉርን ግህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጐይታ፣ ከም ምሕረትካ ደኣ እምበር ከም በደልና ኣይኹን። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጐይታ፣ ብቑዓት ግበረና። ብምስጋና ከምዚ እናበልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃብ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ኣለምን ኣሜን። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻን ርህሩህን ነቶም ኣነ ዝቐዳማዮም ሓጢኣተኛታት እትምህር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል፣ ህይወትና ቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ንሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውንኦም ክንዕቅብ ብቅዱሳት መላእኽቲ ክሓልወና፣ ናብ ህይወት እምነት ከነምርሕ ምእንቲ እቲ ናብ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኣምላኽ ኢኻ። ኣሜን። ክብሪ ንኣምላኽ ይኹን። ሕራይ ስድራ ቤት እግዚኣብሔር ኩልኹም ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እንኳዓ ከምዚ ገይሩ ኣራኸበና። ከምቲ ዝሓለፈ ሰሙን ዝረኣናዮ ምዕራፍ 5 ሓሊፍኩማ ነርኩም መስለኒ። ኣነ እኳ ኣይነበርኩን፣ ግን ካብኣ ክንጅምር ኢና። ካብ ምዕራፍ 5 እንታይ ተማሂርና ዝብል ወይ ገለ ሕቶ እንተለኩም ኣብ ምዕራፍ 5 ዋላ ከንብባ እሞ ንእሽትለይ፣ ድሓር ካብኣ ሕቶታት እንተለና ብኣ ክንጅምር ኢና። እግዚኣብሔር ኣምላኽ የዛን ናይ መንፈስና ክኸፍት፣ ንሱ ድማ ኣብ ማእኸልና ኮይኑ እቲ መንፈሳዊ ጥበቡ ክገልጸልናን ክምህረናን ቅዱስ ፍቓዱ ይኹነልና። ልብና ከፊትና ክንሰምዕ ከዓ ንዓና ጸጉ የብዝሓልና። ኣቦታትና ክልቲኦም ገሾም ኣለዉ። በዛ ኣጋጣሚ ክሕብር፣ ግብረ ሃዋርያት ምዕራፍ 5 ከንብባ እየ እሞ ሕቶ እንተለኩም ካብ ዝሓለፈ ወይ እንታይ ተማሂርና ዝብል ቁርብትለይ ሓደ 15 20 ደቂቕ ዝኸውን በዚኣ ክንሕልፍ ኢና። ድሓር ናብታ ምዕራፍ 6፣ ምዕራፍ 6 ቁሩብ ሕፅር ዝበለት እያ፣ ናብኣ ክንሰግር ኢና። ሃናንያ ዝስሙ ሰብኣይ ምስ ሰጲራ ሰበይቱ ምድሩ ሸጠ። ካብቲ ዋግኡ ከዓ ምስ ሰበይቱ ተማኺሩ መቒሉ ኣትረፈ። ነቲ ሓደ ምቃል ድማ ኣብ ጥቓ እግሪ ሃዋርያት ኣንበሮ። ጴጥሮስ ከዓ በል ሃናንያ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ ከዓ መቒልካ ክትሓብሲ ስለምንታይ ሰይጣን ንልብኻ መልኦ? ከይተሸጠስ ናትካ ዶ ይነበረን? ምስ ሸጥካዮስ ኣብ ኢድካ ዶ ይነበረን? ከመይ ጌርካ ኸ ነዚ ነገር እዚ ብልብኻ ሓሰብካዮ? ንኣምላኽ እምበር ንሰብ ኣይሓሶኻን በሎ። ሃናንያ እዚ ቃል እዚ ምስ ሰምዐ ወደቐ፣ ነብሱ ኸዓ ወፀት። እቶም እዚ ዝሰምዑ ዘበሉ ኩሎም ከዓ ኣዝዮም ፈርሁ። ኣጉባዝ ድማ ተንሲኦም ገነዝዎ፣ ተሰኪሞም ኣውፂእዎ እውን ቀበርዎ። ኮነ ኸዓ ብድሕሪኡ ኣስታት 3 ሰዓት ኣቢሉ ሰበይቱ እቲ ዝኾነ ከይፈለጠት ኣተወት። ጴጥሮስ ከዓ እስኪ ንገርኒ፣ ንመሬትኩም ዶ በዚ ክንድዚ ኢኹም ዝሸጥኩምዎ? ኢሉ መለሰላ። ንሳ ኸዓ እወ በዚ ክንድዚ እዩ በለት። ጴጥሮስ ድማ ከመይ ከ መንፈስ ቅዱስ እግዚኣብሔር ንምፍታን እተሰማማዓኹም? እግዚኣብሔር እቶም ንሰብኣይኪ ዝቐበሩ እንሆ ኣብ ደገ ኣለዉ፣ ንዓኺ ድማ ከውፅእኺ እዮም በላ። ብኡ ኸዓ ጥቓ እግሩ ወደቐት እሞ ነብሳ ወፀት። እቶም ኣጉባዝ ምስ ኣተዉ ሞይታ ጸንሓቶም፣ ተሰኪሞም ኣውፂኦም ከዓ ኣብ ጥቓ ሰብኣይ ኣቕበርዋ። ኣብ ብዘላታ ማሕበር እውን ማሕበርን ኣብቶም ነዚ ነገር እዚ ዝሰምዑ ዘበሉ ኩላቶም ከዓ ብዙሕ ፍርሃት ኮነ። ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእኸል እቲ ህዝቢ ተገብረ። ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሞን ነበሩ። ካብቶም ካልኦት ደፊሩ እተጸንበሮም ኣይነበረን። እቲ ህዝቢ ግና የኽብሮም ነበረ። ብዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ ይውሰኽዎም ነበሩ። ጴጥሮስ ክሓልፍ ከሎ ጽላሎቱ ኣብ ገሊኦም ምእንቲ ክወድቕ ኢሎም ንሕሙማት ኣብ ዓራትን ኣብ ቃሬዛን ገይሮም ተሰኪሞም ናብ ኣደባባይ የውፅእዎም ነበሩ። ኣብ ዙርያ ኢየሩሳሌም ኣብ ዘለዋ ከተማታት ከኣ ብዙሓት ተኣኪቦም ይጓዓዙ ነበሩ። ሕሙማትን ብርኹሳት መናፍስቲ ዝሳቐዩን ድማ ኣምጽኡ፣ ኩላቶም እውን ሓወዩ። ሽዑ እቲ ሊቀ ካህናት ምስቶም ምስኡ ዝነበሩ ኩላቶም ኮይኑ፣ ንሳቶም ከኣ ሻራ ሰዱቃውያን እዮም፣ ንቅንኣት መሊእዎም ተንስኡ። ኣእዳዎም ዘርጊሖም ንሃዋርያት ሓዝዎም፣ ናብ ቤት ማእሰርቲ ህዝቢ እውን ኣእተውዎም። መላእኽቲ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ንወጻኢ ኣውፂኡ፣ "ኪዱ ኣብ ቤተ መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ" በሎም። እዚ ምስ ሰምዑ ምውጋሕ ምድሪ ናብ ቤተ መቕደስ ኣትዮም፣ ኣብ ምውጋሕ ምድሪ ናብ ቤተ መቕደስ ኣትዮም መሃሩ። እቲ ሊቀ ካህናት እቶም ምስኡ ዘለውን ግና መጹ። እቶም ዋዕላ እውን ኩሎም ዓበይቲ ደቂ እስራኤልን ድማ ክእከቡ ጸውዑ። ከምጽእዎም ከኣ ናብ ቤት ማእሰርቲ ለኣኹ። እቶም ገላው ግና ምስ መጹ ኣብ ቤት ማእሰርቲ ኣይረኸብዎምን። ተመሊሶም እቲ ቤት ማእሰርቲ ተዓጽዩ፣ ብኹሉ ድማ ገጢሙ። እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና፣ ምስ ከፈትናዮ ግና ኣብ ውሽጢ ሓደ እኳ ኣይረኸብናን ኢሎም ነገርዎም። እቲ ሓለቓ ሓለውቲ ቤት መቕደስን ሊቃውንቲ ካህናትን እዚ ነገር እዚ ምስ ሰምዑ፣ "እንታይ ኮን ይኸውን እዚ?" ኢሎም ብዛዕባኦም ዝብልዎ ሰኣኑ። ሓደ መጺኡ ግና፣ "እቶም ኣብ ቤት ማእሰርቲ ዘእተኽምዎም ሰባትሲ እነው ኣብ ቤት መቕደስ ደው ኢሎም ንህዝቢ ይምህሩ ኣለዉ" ኢሉ ነገሮም። ሽዑ እቲ ሓለቓ ሓለውቲ ቤተ መቕደስ ምስቶም ገላውኡ ኸይዱ ኣምጽእዎም። እቲ ህዝቢ ብዳርባ እምኒ ከይቀትልዎም ስለ ዝፈርሁ ግና ኣየጋፍዕዎምን። ምስ ኣምጽእዎም ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ፣ "በዚ ስም እዚ ኸይትምህሩ ዶ ኣምሪርና ኣይከልከልናኩምን? እንሆ ኸኣ ንኢየሩሳሌም ብትምህርትኹም መሊእክምዋ፣ ደም እቲ ሰብኣይ እቲ ድማ ናብ ልዕሌና ከተምጽኡ ትደልዩ ኣለኹም" ኢሉ መርመሮም። ጴጥሮስን ሃዋርያትን ግና፣ "ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንጸይቲ ሰቒልኩም ዝቐተልኩምዎ ኢየሱስ ኣምላኽ ኣቦታትና ኣተንስኦ፣ ንእስራኤል ንንስሓን ንሕድገት ሓጢኣትን ምእንቲ ክህብሲ ኣምላኽ ንዕኡ ራእስን መድሕንን ገይሩ ናብ የማኑ ልዕል ኣበሎ። ንሕና ድማ ነቲ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝህቦም መንፈስ ቅዱስ እውን ምስክር እዩ" ኢሎም መለሱሎም። እዚ ምስ ሰምዑ ሓረቑ፣ ክቐትልዎም ድማ ተማኸሩ። ግናኸ ሓደ ኣብቲ ኩሉ ህዝቢ ዝኸበረ መምህር ሕጊ ገማልኤል ዝስሙ ፈሪሳዊ ኣብቲ ዋዕላ ተንሲኡ ንሃዋርያት ሓንሳእ ከልግስዎም ኣዘዘ። በሎም ድማ፣ "ኣቱም ሰብ እስራኤል፣ ኣብዞም ሰባት እዚኣቶም ክትገብርዎ እትሓስብዎ ዘለኹም ተጠንቀቕሉ። ቅድሚ እዚ ወርሓት እዚ ተወዳስ ኣነ ዓቢ እየ ኢሉ ተንስአ። 400 ዝኣኽሉ ሰባት ከኣ ሰዓብዎ። ንሱ ጠፍአ፣ እቶም ዝሰዓብዎ ዘበሉ ድማ ተበተኑ፣ ከም ዘይነበሩ እውን ኮኑ። ብድሕሪኡ ይሁዳ ነቲ ገሊላዊ በተን ቅነ ጽሕፈት ግብሪ ተንስአ፣ ብዙሕ ህዝቢ ከኣ ኣስድዐ፣ ንሱ እውን ጠፍአ። እቶም ተኣዘዝዎ ዘበሉ ኩሎም ድማ ተዘርዉ። ሕጂ ከኣ እዚ ምኽሪ እዝን እቲ ግብሪ እዝን ኣብ ሰብ እንተኾይኑ ክፈርስ እዩ፣ ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ ምስ ኣምላኽ ክትበኣሱ ከይትርከቡስ ነዞም ሰባት እዚኣቶም ሕደግዎም፣ ገለ ይትበልዎም እነግረኩም ኣለኹ።" ሕራይ ከኣ ኣበሎም፣ ንሃዋርያት ጸዊዖም ገረፍዎም፣ ብስም ኢየሱስ ከይዛረቡ ኣዚዞም ከኣ ሓደግዎም። ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ፣ ካብ ቅድሚ እቶም ዋዕላ እናተሓጎሱ ኸዱ። ኣብ ቤተ መቕደስ በቤትን ብብስራት ኢየሱስ ክርስቶስ ምምሃርን ምስባኽን ኣየብኩሩን ነበሩ ይብል። እግዚኣብሔር ኣምላኽና ስለ ቃሉ ተመስገነ ይኹን። እሞ ገለ ሕቶታት እንተለኩም፣ ወይ ኩላ ወዲእናያ ዶ ነርና ኢና ኣይወዳእናያን፣ ሕቶ እንተለኩም ብኡ ክንጅምር እሞ፣ ብሃናንያን ሰጲራን እቶም ሰብኣይን ሰበይትን፣ ካብ ምዕራፍ 3 ኣትሒዝኩም እንተ ደኣ ርኢኹማ፣ ምዕራፍ 3 ዓብዪ ተኣምራት ብሃዋርያት ብጴጥሮስን ዮሃንስን ኣብ ቤተ መቕደስ ካብ ህፃንነቱ ለሚሱ ዝፀንሐ ዝነበረ ሰብ፣ ኣብ ቤተ መቕደስ ኮይኑ ዝልምን ዝነበረ ምስ ኣሕወዩ፣ ብስም ኢየሱስ ክርስቶስ ኢሎም ኣሕውዮም፣ ኣብ ቤተ መቕደስ ምስኦም ከገልግል ወይ ከመስግን ኢሉ ክኣቱ ከሎ ንርኢ እሞ፣ ሕጂ ድማ ሃናንያን ሰጲራን ናብቲ ናይ ሕብረት ናይቶም ኣመንቲ ክሕወሱ ክብሉ ዘዘለዎም ሸይጦም ኩሎም ይመፁ ነበሩ እሞ፣ እሳቶም ድማ ምስኦም ክሕወሱ ደልዮም። እቲ ተኣምራት ንሪኦ ዘለና ግን ክፋል ናይቲ ንብረቶም እምበር ንኩሉ ሸይጦም ኣይኮኑን፣ ንኩሉ ሂቦም ኣይኮኑን ዝሓብሩ ዘለዉ። ገሊኡ ሓቢኦም፣ ገሊኡ ድማ ናብ ሃዋርያት ብርኪ ክኣትዉ ይደልዩ ነበሩ እዩ፣ ብዘይ ግሉጽነት። ስለዚ ክልቲኦም ሰብኣይን ሰበይትን ስለ ዝተማኸሩ፣ ንመንፈስ ቅዱስ ንኣምላኽ ኢኹም ዝሓሰኹም ክብሎም ከሎ ሃዋርያ ጴጥሮስ ንርኢ። ብኡ ንብኡ ከዓ ብቕጽበት ክመቱ ከለዉ፣ ሕጂ ኣብዚ ኣምላኽነት ናይ መንፈስ ቅዱስ ይነግረና። ስለምንታይ እዞም ሰባት እዚኣቶም መይቶም? ስለምንታይ ዘይተነስሑ? ስለምንታይ ሃዋርያ ጴጥሮስ ናብ ከምኡ ዘይሓተቶም ዝብል ብዙሕ ሕቶታት የልዕል። እቶም ኣቦታት ዝብልዎ ነዚ ሃዋርያ ጴጥሮስ መልእኽቲ እዩ ዘመሓላልፍ ዘሎ። ከም ዝሓስቡ ከዓ መንፈስ ቅዱስ ገሊጽሉ ትንቢት ነግሮም ኣሎ። ግን እታ ውሳኔ ካብ ላዕሊ ካብ ኣምላኽ እምበር ናይ ሃዋርያ ጴጥሮስ ኣይኮነትን። ምክንያቱ ልቦም ርእይዎ። ድሓር ኣብተን ቃላት እንተ ደኣ ርኢናየን ድማ ጽብቕቲ ዝኾነት ኣሎ። መንፈስ ቅዱስ ንልብኻ መልኦ። ፍቕዲ 3 እንተ ደኣ ርኢናዮ፣ ጴጥሮስ ከኣ በል ሃናንያ፣ ንመንፈስ ቅዱስ ክትሕሱ፣ ካብ ዋጋ እቲ ምድሪ ከኣ መቒልካ ክትሓብእሲ፣ ስለምንታይ ሰይጣን ንልብኻ መልኦ ኢሉ? ፈቲንካ፣ ኣጋጊካ ጥራይ ኣይኮነን ዝብል ዘሎ። እንታይ ደኣ? ንሰይጣንሲ ንልቡ መሊእዎ። ሕጂ ንመንፈስ ቅዱስ ዝኸውን፣ ንኣምላኽ ዝኸውን፣ ንንስሓ ዝኸውን ቦታ ዋላ ሓንቲ ኣይገደፈን ማለት እዩ። መሊኡ ብሰይጣን፣ ብምኽሪ ሰይጣን። ሕጂ እቲ ክፍኡ፣ እቲ ልቢ ዝምርምር ኣምላኽ ድማ ርእዩ፣ ነታ ቤተ ክርስቲያን ዕሸል እትብገስ ዘላ፣ ክትዓቢ ዝድለ ዘሎ፣ ነቲ ጥዑም ዜና ወንጌል ከይዝርጋሕ ዕንቅፋት ዝኸውን ዘሎ፣ ብምስሉይነት፣ ኣምሰሉነት፣ ሂፖክራትስ ዝብልዎ ብእንግሊዝኛ፣ ብምስሉይነት፣ ፍርቂ ነብሱ ምስ ሃዋርያት፣ ፍርቂ ነብሱ ድማ ኣብ ካልእ፣ ምናልባት ድርቂ ነይሩ ይብሉ ኣብቲ ከባቢ፣ ኣብቲ እዋን እቲ እሞ፣ እቲ ዝማቐልዎ ዝነበሩ ሃዋርያት ንብረቶም ኩሉ ብርኪ ኮይኖም እናመስገኑ ብሓንሳብ ይነብሩ ነይሮም። ዘድልዮም፣ ከከም ዘድልዮም ነብሲ ወከፉ ይወስድ ነይሩ። ሕጂ ካብ ሃዋርያት ፍርቂ ገንዘቦም ሂቦምሲ ዘድልዮም ክወስዱ እዮም። እቲ ፍርቂ ናይቲ ንብረቶም ግን ሓቢኦም ኣትሪፎም እዮም ዘለዉ። ስለዚ ንመንፈስ ቅዱስ ክትሕሱ ተረኺብካ፣ ሰይጣን ንልብኻ መሊእዎ። ሕጂ ዋላ ሓንቲ ንእግዚኣብሔር ዝኸውን ቦታ ኣይነበሮን ማለት። ከምዚ መግቢ እንድሕር ኣዚና ጠጊብና መዓር እኳ የእትወላ እንብል፣ ስለዚ ዋላ እቲ ጥዑም ዝበሃል ንመንፈስ ቅዱስ ከእትወሉ ባይታ ኣይነበሮን። መሊእዎ እዩ ዝብሎ ዘሎ። ስለዚ ሃዋርያ ጴጥሮስ ኣብዚ ግዜ እዚ መልእኽቲ እዩ ዘመሓላልፍ ዘሎ። ተመሳሳሊ ኣብ ምንታይ ንርኢ? እዞም ኣቦታት ክገልጽዎ ከለዉ፣ ኣብ ወንጌል ሉቃስ ምዕራፍ 16 እንተ ደኣ ርኢና፣ ኣልኣዛርን እቲ ሃብታም ሰብኣይን፣ እቲ ኣብ ኣፍ ደገ ቤቱ ብቁስሊ ተወሪሱ ዝነበረን እቲ ሃብታም ሰብኣይን ምስ ሞቱ፣ እቲ ናብ ቦታ ስቓይ፣ እቲ ድማ ናብ ሕቕፎ ኣብርሃም ከይዱ፣ እቲ ድኻ ብሕማም ተሳቕዩ ዝነበረ። ድሓር እቲ ኣልኣዛር፣ እቲ ሃብታም ዝነበረ ኣብ ምድሪ፣ ኣብቲ ናይ ቦታ ስቃይ ኮይኑ፣ ኦ ኣቦይ ኣብርሃም፣ ኣንፊ ጻብዕተይ፣ ኣንፊ መልሓሰይ ጻብዕቱ ጠሚዑ ከተርክሰለይሲ ንኣልኣዛር ናባይ ስደዶ ክብሎ ከሎ ንርኢ። ሕጂ እቲ ኣቦና ኣብርሃም ዘመሓላለፎ ዝነበረ ናይ እግዚኣብሔር ቃል፣ ሰማያዊ ቃል፣ ናይ መለኮታዊ ቃል እምበር ናቱ ውሳኔ ከም ዘይኮነ፣ ግን ይኣኽለካ ኣብ ምድሪ ኩሉ ተድላኻ ከም ዝጸገብካ ኣብዚ ድማ ዓስብኻ ትረክብ። ንሱ ድማ ኣብኡ ከም ዝተሰቀየ ኣብዚ ድማ ዋግኡ ይረክብ ኣሎ ክብሎ ከሎ ንርኢ። ስለዚ እቲ ዘመሓላልፍዎ ዘለዉ ቃል ናይ እግዚኣብሔር ቃል እዩ። መልእኽተኛታት እዮም። እቲ መልእኽቲ ግን ካብ ላዕሊ ካብ ኣምላኽ ዝመፀ እዩ። ሃዋርያ ጴጥሮስ ድማ ልክዕ ከምኣ እዩ ዝገብር ዘሎ ኣብዚኣ ሕጂ። ስለምንታይ ንክንስሑ ዘይሓተቶም፣ ዕድል ዘይሃቦም ከምዚ ዝብል ኣብ ተጋጣሚ ብዙሕ ግዜታት እርኢ ሰሚዐ እሞ፣ እቲ ኩሉ ዝፈልጥ ኣምላኽ ልቦም ከዓኒ ብምኽሪ ሰይጣን መሊኡ ስለ ዝነበረ፣ ነታ ቤተክርስትያን ዕንቅፋት ንዕብየታ ሓደጋ ስለ ዝኾኑ፣ ምእንቲ ክትዓቢ እቲ ክርዳድ ቀልጢፉ ክምሖ ኣለዎ። ንሓደጋ ናይታ ቤተክርስትያን ክእለ ኣለዎ። ስለዚ እዩ ድማ ድሕሪኡ እቶም ኩሎም ህዝቢ ፈርሑ። እቶም ብተንኮል ምስ ሃዋርያት ብርኪ ክኣትዉ ዝነበሩ ሃብታማት እዮም እብሎም፣ እቶም ዝፈርሑ ዝብሎም። መብዛሕትኦም ሽዑ እቶም ብልቢ ክቐርቡ ዝደለዩ ግን ወሲኖም ቀሪቦሞም እዮም። ስለዚ ነታ ቤተክርስትያን እቲ ብዕሸላ ከሎ ክቆፅያ ዝኽእል ኣምላኽ ብከምዚ ፍቕሩን እዚ ከምዚ ዝበለ መግናሕትን ፍርሕን ድማ ብሓንሳብ እዩ ዝኸይድ። ንእግዚኣብሔር ምፍራህ፣ ንእግዚኣብሔር ምፍራህ ፍቕሪ ኣምላኽን ብሓንሳብ እየን ዝኸዳ። ኣብቲ ዝሓለፈ መሓረኒ እኳ ከይበለ ዕለታዊ ምግቡ ዝልምን ዝነበረ ኣብ ምዕራፍ 3 ምሕረቱ ክረክብ ከሎ፣ ኣብዚ ድማ እቲ ድሕሱ ሓሶት ድማ ኣዝዩ ሓደገኛ ይብልዎ እቶም ኣቦታት፣ ኣዝዩ ሓደገኛ ኣብ ልዕሊ ኣምላኽ፣ ኣብቲ ኣምላኽነቱ፣ ኣብቲ መለኮታዊ መለኮቱ፣ ኣብ ኣምላኽ ባዕሉ ኢኻ ትሕሱ ዘለኻ። ሓሶት ኣዝዩ ሓደገኛ ሓጢኣት ይብልዎ እሞ፣ ስለዚ ንኽንሳሕ ባይታ ስለ ዘይነበሮ፣ እቲ ልቢ ዝምርምር ኣምላኽ ስለ ዝረኣዮ፣ እቲ ኩሉ ዝፈልጥ ኣምላኽ ኣቐዲሙ ስለ ዝረኣዮ ምእላዩ፣ ነቶም ካልኦት ድማ መምሃሪ ክኸውን። ሕጂ ካብኦም ሓሊፉ ናባና እንተላይ መምሃሪ ክኸውን። ድሕሪኡ እቲ ከይተሸጠ ከሎ እውን ናትካ ምርጫ እዩ ነይሩ። ሕጅስ ዋላ ሓንቲ ዘጠራጥር ኣይነበሮምን። እቲ ገንዘብ ናቶም እዩ ነይሩ፣ ምስኦም እዩ ነይሩ፣ ምስ ተሸጠ ናቶም እዩ ነይሩ። ከይተሸጠ ከሎ እቲ መሬት ናቶም እዩ ነይሩ። ክመስሉ ብምስልይነት ክቐርቡ ኣይነበሮምን። እዚ ነገር እዚ ምስ ተኣልየ ብዙሓት እቶም ብምስልይነት ክቐርቡ ዝደልዩ ዝነበሩ ፈርሑ ይብል። ግን ቤተክርስትያን ሽዑ ክትዓቢ ጀሚራ። ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእኸል እቲ ህዝቢ ተገብረ። ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሞን ዝበሃል ኣብቲ ኣፍ ደገ ቤተ መቕደስ ነበሩ ይብል። ካብቶም ካልኦት ደፊሩ እተጸንበሮም ኣይነበረን። ሕጂ ምስሉይ ዘበለ ክቐርቦም ፈጺሙ፣ እቶም ሃብታማት ዝበሃሉ ዝነበሩ ይብሎም፣ እቶም ኣቦታት ናይ ቤተክርስትያን ነዚ ክብልዎ ከለዉ፣ ሃብታማት ዝበሃሉ ዝነበሩ ደፊሮም ክጽንበርዎም ኣይከኣሉን። እቲ ህዝቢ ግና የኽብሮም ነበረ። ብክልተ ነገር፣ ኣብ ዝሓለፈ ዓብዪ ተኣምራት ተገይሩ፣ ሕጂ ድማ በቲ እግዚኣብሔር ዝገበሮ ኣብ ሃናንያን ሰጲራን ብፍሉይ ነገር ክርእይዎም ጀሚሮም ማለት እዩ። ብዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ ይውሰኽዎም ነበሩ። ርኢኹም፣ ሕጂ ኣብቲኣ ደፊሮም ክቕርብዎም ዘይከኣሉ፣ ሕጂ እቶም ኣብ ገንዘብ ተኣሲሮም ዘለዉ፣ ኣብ ስስዕቲ እዛ ዓለም እዚኣ ተኣሲሮም ዘለዉ እዮም ክቐርብዎም ኣይከኣሉን። እቶም ካልኦት ግን ነዚ ዝመነኑ ግን ብፍላይ ቅዱስ ሉቃስ ዝጠቕሶ ሓደ ኣዝዩ ሃብታም ዝነበረ እሞ ንብረቱ ሸይጡ፣ ኩሉ ሸይጡ ከም ዝቐረቦም፣ ከም ዝመጾም፣ ምስኦም ከም ዝተሓወሰ ይነግረና ማለት እዩ። ስለዚ ጴጥሮስ ክሓልፍ ከሎ ጽላሎቱ ኣብ ገሊኦም ምእንቲ ክወድቕ ኢሎም ንሕሙማት ኣብ ዓራትን ቃሬዛን ገይሮም ተሰኪሞም ናብ ኣደባባይ የውፅዎም ነበሩ። ኣብ ዙርያ ኢየሩሳሌም ኣብ ዘለዋ ከተማታት ከዓ ብዙሓት ተኣኪቦም ይጓዓዙ ነበሩ። ሕሙማትን ብርኩሳት መናፍስቲ ዝሳቀዩን ድማ ኣምፅኡ፣ ኩላቶም እውን ሓወዩ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ጽላሎት ጴጥሮስ ኣይኮንናን ሰሪሑ ንብል ዘለና። ጎይታ ግን ብጽላሎት ጴጥሮስ፣ ብመሃረብ ጳውሎስ ገይሩ ዝሰርሕ መንፈስ ኣምላኽ፣ እቲ ሓይሊ ኣምላኽ ነቲ እቶም ንዕዮ ዝሰዶም ዘሎ ሃዋርያት ብኩለንተኖም። ሕጂ እቶም ሰባት እውን እምነት ኣለዎም። እምነት ገይሮም እንታይ ስለ ዝኾነ ኣብቲ ጎደና ኣብቲ ኣደባባይ የውድቑ የውፅዎም እሞ ዋላ እኳ ኢዱ ንኸንብረሎም ንኽጽልየሎም ግዜ እንተዘይብሉ ብኡ ምስ ዝሓልፍ እቲ መንፈስ ኣምላኹ በቲ ጽላሎቱ ገይሩ ክፍውስ ዝኽእል ኢሎም ስለ ዝኣምኑ ዝነበሩ በዚ እምነት እዚ ከዓ ብዙሓት ይፍወሱ ከም ዝነበሩ ኢና ንርኢ። ስለዚ መንፈስ ኣምላኽ ኣብ ኩለንተናና ሓዲሩ በቲ ክሰርሖ ዝደሊ ክሰርሕ ከም ዝኽእል ከዓ የርእየና። እስከ ክሳብ ኣብዚ ዘለኩም ገለ ሕቶ እንተለኩም ወይ እንታይ ተማሂርኩም፣ እንታይ ተማሂርኩም ላ እስከ ካብዛ ዝሓለፈ፣ ካብዛ ክሳብ እዚኣ፣ ክሳብ ፍቕዲ 16 ገለ ክነገረና ዝኽእል? ከም ታሪኽ ጥራይ ኣንቢብናዮ ስቕ እንተኢልና መጽሓፍ ቅዱስ ትርጉም የብሉን። ሕጂ ኣብ ህይወት ሃናንያን ሰጲራን፣ ሃናንያ ትርጉሙ ርህሩህ ማለት እዩ ይብሉ፣ ሰጲራ ጽቡቕ ማለት እዩ፣ ግን ሽሞም ናብ ግብሮም ኣይመርሐን ይብልዎ። ርሕሩሕ ባህረ እግዚኣብሔር ኣይወሰደን፣ በቒቑ፣ ሰሲዑ፣ ብምትላል ማሕበር ወይ ክርስትያናዊ ህይወት ክመርሕ ደልዩ። እቲኣ ድማ ናይ ደገ እምበር ናይ ግዳ ውሽጣዊ ጽባቐ ኣይረኣየትን ኣይጠመተትን፣ ጎዲልዋ ነይሩ። እቲ ሕጂ ክንሪኦ ዘለና ውሽጥናን ደገናን ከነመዓራርዮ፣ ንእግዚኣብሔር ዝተሓብአ ህይወት ሒዝና ከይንቐርቦ። ገለ ፍሉይ እዚ ከምዚ ተማሂረላ ቦይ ዝብል እንተለና ቁርቱለይ ናባኹም ዕድል ክህብ እሞ። ሰላም ኣባ ቀሺ፣ ሕቶ ኣላትኒ ድሓን ስጋዕ ድሓስቡላ እሞ። ኣክቹዋሊ ኢዶም ሓፍ ኣቢሎም ኣለዉ። ኤልሳ ሓፍ ኣቢላ ኣላ፣ ዲያቆን ሮቤል እውን ኢዱ ሓፍ ኣቢሉ ኣሎ። ቅድም ንዕኦም ክህቦም ዕድል። ኤልሳ። ሕራይ ቃለ ህይወት የስምዓልና ቀሺ። ኣነ እንታይ ዘኪረ ሲ፣ እቲ ሃፍታም መፂኡስ ናብ ጎይታና የሱስ ክርስቶስ ንክፀድቕስ እንታይ ክገብር የድልየኒ ኢሉ ሓቲትዎ። ሽዑ እሱ እንታይ ኢልዎ፣ ከምቲ ኩልና ንፈልጦ፣ ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ መንፈስካ፣ ብምሉእ ሓይልኻ ኣፍቅሮ፣ ንብጻይካ ከዓ ከም ብጻይካ ኣፍቅሮ። ከምኡ ደኣ ይገብሮ እንድየ እሞ፣ እሱ ጥራሕ ኣይኮንኩን ዝገብር፣ ዋላ ምጽዋት ይህብ፣ ዋላ ኩሉ እቲ ዝገብሮ ጸብጺብዎ። ሽዑ እግዚኣብሔር ጎይታና የሱስ ክርስቶስ እንታይ ኢልዎ? በል ሓንቲ ተሪፋትካ ኣላ፣ ንብረትካ ኩሉ ሸይጥካ ሰዓበኒ ኢልዎ። ሽዑ ኣብዩ ተማቲኡ። ሽዑ ጎይታና የሱስ ክርስቶስ እንታይ ኢሉ? ሃብታም ካብ ዝጸድቕስ ገመል ብዓይኒ መርፍእ ክትሓልፍ ይቐልል ኢሉ። እዚኣ ጥቕሲ እዚኣ ዘኪረ። ምክንያቱ ኩሉ ግዜ ንብረት እንድሕር ኣለና፣ ልብና ኣብቲ መዝገብና ዘለዎ እዩ ከም ዝተባህለ፣ ልብና ምስቲ ንብረትና ይኸይድ እዩ። ኩሉ ግዜ ናይ ስጋ የዛዝወና እዩ። ናይ ስጋ እንድሕር ሒዝና ከዓ ምስ ዓለም ንኸይድ፣ ሙሉእ ብሙሉእ ሲ ኣይንምንንን ማለት እዩ። እዚ ሕጂ ኩሉና ንገብሮ፣ ብሕልፊ ኣነ ዝገብሮ፣ ከም ንካልእ ሰብ ክብሎ እኳ ኣይክእልን። እዛ ነብሰይ ክምርምራ ከለኹስ ምገበርኩ ዶ ኢለ ክሓስብ ከለኹ፣ ይገርመኒ፣ ናብኣቶም የዛዙ፣ እቲ ሕልናይ ሲ ናብኦም የዛዙ። ስለዚስ ምልኣት ክትበፅሕ በብቁሩብ ምዃኑ፣ ብሓንሳእ ከም ዘይኮነ፣ በብቁሩብ ከም ትለማመዶ ናብ ምልኣት ክትበፅሕ ሲ እዚኣ ተማሂረ። ምክንያቱ ንበረኸት እውን ኣይትኸውንን ኢኻ። ፍርቂ ልብኻ እንድሕር ከይድካ ነቲ ማሕበር ሓቢርካዮ፣ ንበረኸት ኣይትኸውንን ኢኻ። ንርእስኻ ኣይትባረኽ፣ ነቲ ምሳኻ ዘሎ፣ ነቲ ከባቢኻ ከማን ንበረኸት ኣይትኸውን ኢኻ። መንፈስ ቅዱስ ተርሕቐሉ ማለት እዩ። ምክንያቱ ሰይጣን ልቦም መሊእዎ ነይሩ። መዝገቦም፣ ልቦም ኣብቲ መዝገቦም ዘሎ ኣብቲ ንብረቶም እዩ ነይሩ፣ ኣብ መንፈስ ኣይነበረን። ስለዚ ካልእ መንፈስ ወሪስዎም ከም ዝነበረ የርእየና። ኣብ ማሕበር ክንሓብር ከለና ወይ ምስ ጎይታ ክንከይድ ክንብል ከለና ሙሉእ ልብና ሙሉእ ሕልናና ክንከውን ከም ዘለና ተማሂረ። ነዚ እዩ ከዓ ጎይታ ቀልጢፉ ከኣልዮም ዝኸኣለ። ምሕሳው፣ እታ ምሕሳው እታ መዝገብ እያ ተርእየና ዘላ። እታ ምሕሳው፣ እታ ምምኽናይ፣ እታ መዝገቦም ኣብኡ ከም ዘየለዉ፣ ስለዚ ከም ዘየድልዩ፣ ነታ ማሕበርሲ ስለ ዘየድልይዋ፣ ስለ ምልኣት ዘይኮንዋ፣ ተናሲሖም እውን ዝምለሱ ኣይኮኑን። ምክንያቱ እቲ ልቦም ገና ተሰሪቑ ተመሊኡ ተታሒዙ ኣሎ በጋንንቲ ማለት እዩ። ኮይና ተሰሚዓትኒ እዚኣ ተማሂረ ካብዚኣ። ኣብ ርእሲኡ ከዓ እቶም ብምልኣት ዝነበሩ ግን ዋላ ብፅላሎቶም ገይሮም የሕውዩ ከም ዝነበሩ ከም በዓል ቅዱስ ጴጥሮስ ከዓ ርኢና። ኣብ ምልኣት ክትበፅሕ ከለካ ዘይሓጥኡ ይነበሩን፣ ግን በብቁሩብ ተላሚዶም ተላሚዶም ኣብ ምልኣት በፂሖም። ዘይጋገዩ ኣይነበሩን በዓል ጴጥሮስ፣ ሰባት እዮም። ግን እቲ ልብን እቲ ባህጎም እናሃለወ ደረጃታት ከም ዘለዎ ከዓ እግዚኣብሔር በብደረጃ ከም ዘዕብየና ከዓ በዚ ርኢና። እዚ ተማሂረ። ይቕሬታ፣ የቐንየለይ። ቅፅል ኢልኩም ሰማዕኩም። የስምዓልና። ናይ ብሓቂ ፅቡቅ። እወ፣ እቲ ነቲ ሃብታም መንእሰይ ጥራይ ገንዘብካ ሽጥ እውን ዘይኮነት፣ ገንዘብካ ሸጥካ ኩሉ ንምንታይ ዓድሎ? ንድኻታት፣ ንቤተሰብካ፣ ንኣዝማድካ እውን ኣይበሎን ንብሎ እቶም ኣቦታት። ንኩሉ ንኻልኦት። ካብቲ ገንዘብ ዓመፃሲ ዳሕራይ ምስ ደኸኹም፣ ምስ ሰኣንኩም፣ መፀግዒ ክኾንኹም ምእንትዚ የዕሩኽ ግበሩ ከዓ ይብለና። የዕሩኽ ግበሩ በየናይ? በቲ ናይ ዓመፃ። ሕጂ እንታይ ምዃኑ ኢና ክንፈልጥ ዘለና? እዚ ዘለና ኩሉ እንተናናሲ በይናህና ምዃኑ ዘይምፍላጥና እዩ ፀገምና ዘሎ። ህይወትና ብዓበያ ኣይናህናን እያ፣ ዋና ኣለዋ። ስለዚ እንተ ፈሊጥናዮ ነቲ ዋና ምንም ክንበቀሉ ወይ ክንከልኦ ኣይንኽእልን ኢና ማለት እዩ። እቲ እሱ ሂብና ከሎስ ንዕኡ ንበቀሉ። ከምዚ ናይ ቆልዑ ገይረ ይመስላ ኣነ ክሪኣ ከለኹ። ቆልዑ ኢኮ ዶ ትገብረለይ ኣላ? ኢኮ ትገብረልካ ከይትህሉ። እዋ። እዋ። ቆልዑ ዝኾነ ወይ ከረሜላ ወይ ቶይ መፃወቲ ምሃብዎም፣ ተመሊስካ ሃበኒ እንተኢልካዮም ኣይህቡኻን እዮም። ፍቓደኛታት ኣይኮኑን እዮም መብዛሕትኦም። ናተይ ይብሉ፣ ንዓይ እዩ። ወይ ወሃቢኦም ባዕልኻ ሂብካዮም ከለኻ ማለት እዩ። ልክዕ ንሕና ድማ ከምኡ ኢና ንገብሮ ንእግዚኣብሔር። ነቲ ንሱ ዝሃበና ሲ ካልእ ካብኡ ንላዕሊ ክህበና ከም ዝኽእል ዘይምፍላጥ፣ ኩሉ ባዕልና ከም ዝወነና እያ ንገብሮ። ሕጂ ትውክልትና ኣብቲ ሒዝናዮ ዘለና፣ ኣብቲ ንሱ ዝሃበና ይኸውን። ኣብ ክንዲ ኣብኡ ዝኸውን ሲ፣ ኣብቲ ወሃቢ ኣብ ክንዲ ዝኸውን ሲ፣ ኣብቲ ውህበት ይኸውን። ስለዚ ትውክልቶም ኣብ እግዚኣብሔር ኣይነበረን። እንታይ ደኣ ብጥበቦም ነቲ ገንዘብ ከመይ ገይሮም ክረብሕሉ ከም ዝኽእሉ ይውከሉ ነይሮም ማለት እዩ። ጽብቕቲ ቃል ኣምላኽ፣ እግዚኣብሔር ተመስገነ ይኹን። ቃለ ህይወት የስምዓልና። ካልኦት መን ኢዱ ኣልዒሉ ነይሩ? ሓደ ዲያቆን ኢዱ ሓፍ ኣቢሉ ነይሩ። ዲያቆን። ደሓን ገዲፍዋ፣ ተመሳሳሊ ሓሳብ እያ ኢልዋ ዲያቆን። ካልእ? ሕራይ ደሓን ግዜ ምእንቲ ክንቁጥብ ናብታ መምህር ሕቶ ነይርካ መምህር ተኽለ? ደሓን ግዜ እንታይ ሽሙ ኣይኮነን፣ ነስቕ ምስ በሉ ናብታ ናይ ሃዋርያት እቲ ገንዘብ ናብ እግሮም ዝገብርዎ ዝነበሩ ሲ ንምንታይ እዩ? እንታይ ምልክት ኣለዎ? እንታይ ትርጉም ኣለዎ ክብል ኢለ እዩ። እስከ ኣካፍለና። ምናልባት ሓሊፈ ሰጊርያ ክኸውን ይኽእል እየ፣ ብዙሕ ኣይረኣኹላን ኣነ። መምህረይ ናባኻ። ኖ፣ ኖ፣ ደሓን ቀጽሉ እሞኒ፣ ዋላ ግዜ እንተለና ድሓረይ ኣብ ናይ መጨረሻ፣ ምክንያቱ ነታ ሒዝኩማ ድመፁ ግበሩ፣ ሒዝኩማ ድመፃኹም ግበሩ ብቐሺ ደሓን። ሕራይ። ሕራይ ደሓን ኣብቲ ዳሕራይ ዘሎ ኣብቲ ቤተ ናይቶም ሃዋርያት ከም ዝተሰዱ፣ ከም ዝኣሰርዎም፣ ተኣሲሮም ኣብ ቤት ማእሰርቲ ምስ ኣእተውዎም፣ መልኣኽ እግዚኣብሔር ከዓ ካብቲ ቤት ማእሰርቲ ኣውፅእዎም። ሕጂ ከም ቀደሞም ናብ ቤት ፍርዲ ከምፅዎም ኢሎም ንወጋሕታ እንተሰደዱ እትዮም፣ ግን እቲ መልኣኽ እግዚኣብሔር ግን ኪዱ ኣብቲ ቤተ መቅደስ ኮንኩም መሃሩ ኢሎም። ሕጂ ናብቶም ጸሓፍትን ፈሪሳውያንን ናብቲ መከራኸሪ ቦታ ኣይኮኑን ከይዶም፣ ኣብ ቤተ መቅደስ ነቲ ህዝቢ ነቲ ክመሃር ዝኽእል፣ እቲ ክመሃር ዝደሊ ናብኡ ከይዶም ክምህሩ ከለዉ ከዓ ንሪኦም ማለት እዩ። ስለዚ እቲ ብኢድ መልኣኽ እግዚኣብሔር ካብ ቤተ መቅደስ፣ ካብቲ ቤት ማእሰርቲ ምውፅኦም፣ እቲ ከምፆም ኢሉ ዝኸደ ድማ እንታይ ኢሉ ረኺቡ? እቲ ቤት ማእሰርቲ ተዓፅዩ፣ እቶም ሓለውቲ ነቂሖም ከም ቀደሞም፣ ኩሉ ተሸጒሩ ጥቡቕ ከሎ፣ ግን ውሽጢ ከፊትና እንተኣተና ኣብኡ ይረኸብናዮምን። እዚ ንልክዕ ንናይ ጎይታ ትንሳኤ ይመስል ይብሎ ቅዱስ ዮሃንስ ኣፈወርቅ። ጥራዩ መቃብር፣ ጥራዩ መቃብር ክፈቱለይ ኣይበለ፣ ፍትሑለይ ኣይበለ። እቶም ሓለውቲ ደው ኢሎም እንከለዉ፣ ከም ዝተንስአ ጎይታ ጥራዩ መቃብር ምልክቱ እዩ። እዚ ድማ ከምኡ ይመሳሰል። ስለዚ እቲ ኣምላኽ ዘይኣሰሮ ምንም ክእሰር ከም ዘይከኣል፣ ቃል ኣምላኽ ክዕገት ከም ዘይክእል ይነግረና ኣብዚ ከዓ። ስለዚ ኣብ ቤተ መቅደስ ከይዶም ክምህሩ ከለዉ ምስ ረኸብዎም ድማ ብክንደይ ነገር ከሲሶሞም፣ ሓደ ሕጊ ፍሪስኩም ኣዚዝናኩም ሲ ኣቢኹም። ሰዱቃውያንን ፈሪሳውያንን እዮም ነይሮም ኣብቲ ግዜ እቲ። ከምቲ ዝብልዎ እቶም ሰዱቃውያን ትንሳኤ ሙታን ዘይኣምኑ፣ መላእኽቲ እውን ዘይቅበሉ ስለ ዝነበሩ፣ ብዙሕ እኳ እንተነበሮም ይብል፣ ተሰማዕነት ዝነበሮም ግን እቶም ፈሪሳውያን እዮም። ሕጂ ክውስኑ ተኮይኖም ናይ ክልቲኦም ጉባኤ እዩ ክእከብ ዘለዎ። ሕጊ ፍሪስኩም ከይትምህሩ ብዛዕባ እዚ ሰብኣይ እዚ ኢልናኩም ሲ ሕጊ ፍሪስኩም እዩ። ካልኣይ ድማ ደም ናይዚ ሰብኣይ እዚ ናባና ከተብልዎ ትደልዩ ኣለኹም። ናይ መን እዩ? ነቲ ክፈልጥዎ ዘይደልዩ ዘለዉ ናይ ኢየሱስ ክርስቶስ ደም። ሕጂ ኢየሱስ እውን ኣይብልዎን እዮም። ደም ኢየሱስ፣ ደም ሰብኣይ እዚ ኣብ ልዕሌና ክትገብርዎ ትደልዩ ኣለኹም ዝብል ክሲ ክኸሱ ከለዉ ኢና ንርኢ። ምስ ኣምፅዎም ኣብ 27 28 ዘለዎ ከንብባ እየ። ደው ኣቢሎም፣ እቲ ሊቀ ካህናት ድማ በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ከዓ ንኢየሩሳሌም ብትምህርትኹም መላእክምዋ፣ ደም እቲ ሰብኣይ እቲ ናብ ልዕሌና ከተምፅኡ ትደልዩ ኣለኹም ኢሉ መርመሮም። ሕጂ ሕጊ ፍሪስኩም፣ ካልኣይ ድማ ደም ኣብ ልዕሌና ከተምፅኡ ትደልዩ ኣለኹም። ጴጥሮስን ሃዋርያትን ግና ካብዚ ሕጂ እንታይ ክምልሱ ኣለዎም? ንዓኻ ናትካ ትእዛዝ ኣይኮንና ንሰምዕ፣ ናይ መን ደኣ? ናይ እግዚኣብሔር ኢና ንሰምዕ። ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ትኽክል ነታ መልሱ እያ። እታ ቀዳመይቲ ሕቶ ከይትምህሩ ዶ ይበልናኩም እንትብል፣ ንዓኻ ይንሰምዕ፣ ንመን ደኣ? ንኣምላኽ ኢና ንእዘዝ። እቲ ብዛዕባ ደም ናይዚ ሰብኣይ እዚ ናባና ከተምፅዎ ትደልዩ ኣለኹም ዝበሎ ድማ፣ እቲ ንስኻትኩም ኣብ ዕንፀይቲ ሰቒልኩም ዝቐተልኩምዎ ኢየሱስ ኣምላኽ ኣቦታትና ኣተንስኦ። ከም ዝተንስአ ኸዓ ንሕና መሰኻኽር ኢና። መንፈስ ቅዱስ ምህያው ዘለዎ ሰብ ድማ ኩሉ ምስክር እዩ። ስለዚ ኣምላኽ ኣተንሲእዎ እዩ። እቲ ኣብ ኦሪት ዝፈልጥዎ፣ ብትንቢት ዝፈልጥዎ ጽሑፋት ከዘኻኽርዎም ከለዉ ንርኢ። ንእስራኤል ኢሉ፣ እዚኣ ሕጂ ንዖም ኣዝያ መውጋእቲ እያ። ንእስራኤል ንንስሓን ንሕድገት ሓጢኣትን ምእንቲ ህዝቢ ኣምላኽ ንዕኡ ራእስን፣ ኣብ እንግሊዝኛ ፕሪንስ ኢሉ ንጉስ ገይሩ፣ ራእሲ፣ ርእሲ ኩሉ፣ መድሕንን ገይሩ ናብ የማኑ ልዕል ኣበሎ። እዚ ብጀካ ንኢየሱስ ክርስቶስ ንኻልእ ኣይምልከትን እዩ። ንሱ ንእስራኤል ንንስሓን ንሕድገት ሓጢኣትን ምእንቲ ክህብሲ ኣምላኽ ንዕኡ ራእስን መድሕንን ገይሩ ናብ የማኑ ልዕል ኣበሎ። ኣምላኽነት ናይ ክርስቶስ ከምዚ ገይሮም ክነግርዎም ከለዉ ንርኢ። ንንስሓ ንሕድገት ሓጢኣት ምእንቲ ክኸውንሲ ንዕኡ ራእስን መድሕንን ገይሩ ኣብ የማኑ ልዕል ኣበሎም። ንሕና ድማ ነዚ ነገር እዚ ምስክር ኢና። ስለዚ ነቲ ዝረኣናዮን ነቲ ዝሰማዕናዮን ክንሓድግ ስቕ ክንብል ኣይኮነልናን እዩ ክብሉ ከለዉ ኢና ሃዋርያት ንሪኦም ማለት እዩ። ስለዚ እዚአን እየን እተን ኣገደስቲ ብዙሕ ንብለን። ንዓና እዚ እንታይ እዩ እንተኢልና ድማ፣ ኣጸቢቕና ንሕና ነቲ ቃል ኣምላኽ ኣብ ውሽጥና መጀመርያ ንነብስና ኣጸቢቕና ንሕዞ፣ ዝረኣናዮ ዝሰማዕናዮ ህይወትና ክንነብረሉ። ስለዚ ቅድሚ ኩሉ ድማ ንኣምላኽ ከነቐድም ከም ዘለና፣ ትውክልትና ኣብ ኣምላኽ ክኸውን ከም ዘለዎ፣ ትእዛዝ ኣምላኽ ልዕሊ ኩሉ ከም ዝኾነ፣ ንሰባት ፈሪሕና፣ ኣብዚ እቶም ሃዋርያት ክሕዝዎም ከለዉ ነቶም ሃዋርያት ሲ ከየጋፍዕዎም ሲ ንህዝቢ እዮም ፈሪሖም፣ ንኣምላኽ ዘይኮነስ ንህዝቢ ፈሪሖም እዮም። ህዝቢ ከመይ ይቃወመና ዶ? ምክንያቱ ህዝቢ ይሰምዖም እዩ ነይሩ፣ ትምህርቶም ይምስጦ እዩ ነይሩ ነቲ ህዝቢ። እቶም ልቦም ዘትረሩ እዮም ዝፃብእዎም ነይሮም እምበር እቶም ህዝቢ። ሕጂ ንኣምላኽ ፈሪሕና እምበር ንሰብ ፈሪሕና ንገብሮ ነገር ከይህሉ። ምክንያቱ ንኣምላኽ ምፍራሕ ናፃ እዩ ዘውፅእ፣ ንሰብ ምፍራሕ ግን ናብ መፈንጥራ እዩ ዘውድቕ። ንኣምላኽ ምፍራሕ ናፃ የውፅእ፣ ንሰብ ምፍራሕ ግን ናብ መፈንጥራ እዩ ዘውድቕ። ሕጂ ናብታ ምዕራፍ 6 ክንከይድ እሞ ኣላትኒ። ሓንቲ ሕቶ ኣላትኒ ባእሻ። ሕራይ። ሓወይ፣ ሕራይ። ገማልያ ዝብሎ ዘሎ ኣብዚ ሲ እንታይ ዘኪረ፣ ናይ ሳኦል ወይ ከዓ መምህር ሳኦል፣ ጳውሎስ፣ ናይ ጳውሎስ እዋ። ኣቦኡ እንድሕር ነይሩ ኮይኑ ናይ መንፈስ ኣቦኡ ሲ እቲ ቅዱስ ቅዱስ እዩ ዝፈሪ። ምክንያቱ እቲ ፍርዱ ሲ ቅኑዕ እዩ ዝፈሪ ነይሩ። ኣብዚ ምዕራፍ እዚ ከም ዝረኣናዮ፣ እቲ ካብ ኣምላኽ ሲ፣ እቲ ካብ ኣምላኽ ዘይኮነስ ባዕሉ እዩ ዝጠፍእ። ናይ ኣምላኽ እንድሕር ኮይኑ ግን ቀጻሊ እዩ ኢሉ ምስክርነቱ ሂቡ። ስለዚ ንጳውሎስ ከዓ ፈርዩ ኢለ ዝሓስብ ኩሉ ግዜ ክሪኣ ከለኹ እዛ ምዕራፍ እዚኣ፣ ነዚ ገማልያ ክርኢ ከለኹስ ንዕኡ መስለኒ እሞ፣ ጋገይ ዶ ኣለኹ ዋላስ ንሱ መምህሩ እዩ ንጳውሎስ? እወ፣ ሕጂ ግን ንጳውሎስ ዝመሃሮ እንታይ እቲ ሕጊ ኦሪት፣ እቲ ናይ ቀደም፣ እቲ እሞ ንጳውሎስ እውን ኣዝዩ ኣብ ቅንኣት ዘጉዮ ዝነበረ እምበር፣ ንክርስቶስ መድሓኒ ምዃኑ ይኮነን ምሂርዎ ንጳውሎስ። ሕጂ እቲ ንገማልኤል እንተ ደኣ ርኢና ድማ፣ እቲ ግዜ ከይንብል ኢለ እየ እምበር፣ እቲ ታሪኽ እንታይ እዮም ዝብልዎ? ሓደ ገለገሊኦም እንታይ ይብሉ? ወዲ ስምዖን፣ እዚ ንጎይታ ዝሓቆፎ ኣረጋዊ እዩ። ወዱ ይኸውን እዩ ዝብሉ ኣለዉ። ገሊኦም ድማ ምስ ኒቆዲሞስ ተነሲሑስ ብሕቡእ ክርስትያን ዝነበረ እዩ ዝብሉ እውን ኣለዉ። ገሊኦም ከ እንታይ ይብሉ? ኣይኮነን፣ ነፃ ዝኾነ ኣረኣእያ ዝነበሮ ናይ ሕጊ ምሁር እምበር፣ ንክርስቶስ ዝተቐበለ ኣይኮነን እውን ዝብሉ ኣለዉ። ሕጂ ግን ኣብቲ ትንታኔ ኣትዩ እንታይ ከ ኣሎ መስለክ? ሕጂ ንሃዋርያት፣ እቶም ፈሪሳውያን ንሃዋርያት ትንሳኤ ሙታን ክምህሩሎም ይደልዩ እዮም፣ ካብቶም ሰዱቃውያን ዝፈልዮም። ሰዱቃውያን ትንሳኤ ሙታን ኣይኣምኑን እዮም። ሕጂ ንክርስቶስ እዮም ዝፃብእዎም ዘለዉ እምበር ትንሳኤ ሙታን ከም ዘሎ እቶም ፈሪሳውያን ይኣምኑ እዮም ነይሮም። ሕጂ ገማልኤል ናይዚ ሓደ ደጋፊ እዩ። እቶም ሰዱቃውያን ከዓ ብዘይ ደገፍ ናይቶም ፈሪሳውያን ነቶም ሃዋርያት ምንም ክገብርዎም ኣይክእሉን እዮም። ተሰማዕነት ኣብ ህዝቢ ብዙሕ ኣይነበሮምን። ሕጂ ገማልኤል ነፃ ዝኾነ ኣረኣእያ ስለ ዝነበሮ እዩ ዝብሉ ድማ ኣለዉ። ግን እቲ ቴዎዳስን ይሁዳን ዝበሎም፣ ቴዎዳስ እንታይ ኢሉ? ከም ኢያሱ ሩባ ዮርዳኖስ ቆሪፀ ከሳግረኩም እየ ኢሉ፣ ንሰብ ዘጋጊ ዝነበረ እዩ። ሽዑ ብኡ ንብኡ ንሱ ተቐቲሉ፣ እቶም ሰዓብቱ ድማ ጠፊኦም ፋሕ ኢሎም ማለት እዩ። እቲ ይሁዳ ዝብሎ ዘሎ ድማ፣ ዋላ ንክርስቶስ ከይተረፈ እውን ሕቶ ቀሪባትሉ ነይራ። ግብሪ ንቄሳር ምኽፋልስ ይግባእ ዶ ኣይግባእን ዝብል፣ ንቄሳር ግብሪ ኣይንኸፍልን ኢሎም እምቢ ዝብሉ ዝነበሩ እዮም። ነቶም ሮማውያን ዝፃብኡ ወይ ተቃወምቲ ማለት እዮም ነይሮም ማለት እዩ። ስለዚ እዚኦም ድማ ኣብ ጠፊኦም ማለት እዩ። ፋሕ ተበቲኖም፣ ስርሖም ስራሕ ኣምላኽ ኣይነበረን። ሕጂ ገማልኤል እቲ ረኣይኡ ድዩ ከምኡ ገይርዎ፣ እቲ እምነቱ ድዩ ከምኡ ገይርዎ፣ ብዙሕ ንፁር ዝኾነ ኣይነበረን። ግን ነፃ ኣረኣእያ ዝነበሮ ክኸውን ይኽእል እዩ። ወይ ከም ኒቆዲሞስ ሕግና ኸ ብዘይ ከምኡ ዶ ቀተሉ ይብል እዩ ዝብል ንክርስቶስ ክማጎተሉ ከሎ ዝረኣናዮ ከምኡ እውን ክኸውን ይኽእል እዩ። ግን ንፁር ኣይኮነን ናይ ገማልኤል። ክርስቶስ ጳውሎስ ከዓ እንተሪኢኸዮ ከዓ ንክርስቶስ ምስ ረኸቦ እዩ ተለዊጡ። እቲ ፍልጠት እኮ ኩሎም ኣለዎም። ሕጂ እቲ ህይወት እንታይ እዩ? ልቢ ስለ ዘይተኸፍተት፣ ንክርስቶስ ከም ኣምላኽ ጌርካ ዘይምቕባል፣ መሲሕ ነቲ ዝፅበይዎ ዝነበሩ ሪኦም ምቕባል ስለ ዝኣበዩ እዮም እምበር፣ እቲ ፍልጠት እኮ ኩሎም ይፈልጥዎ እዮም ነይሮም። እቲ ትንቢት ከምኡ ከም ዝኸውን እኮ ፈልጡ እዮም ነይሮም። ቃለ ህይወት የስምዓልና። ናይ ብሓቂ የቐንየለይ፣ ክብረት ይሃበለይ። ሕራይ፣ እግዚኣብሔር ተመስገን ይኹን። ቃለ ህይወት ንኹልና የስምዓልና። ኣብ ምዕራፍ 6 ድማ እንታይ ኢና ንርኢ? እቶም ሃዋርያት፣ ሕጂ ዓብያ ማለት እዩ። ብዙሓት ሰዓብቲ፣ ብዙሓት ምእመናን መፂኦሞም ሲ ከንብባ ንቅድም ፅብቕቲ ኮይኑ ስማዓኒ። ላትን ተዘይተጋጊ፣ እዋ። በቲ ቅነቲ ደቀ መዛሙርቲ ምስ በዝሑ እቶም ኣይሁድ ፅርኢ በቲ ምምቓል ምግቢ ዕለት ንመበለታቶምን ስለ ዝጎሰይዎን ኣብቶም ዕብራውያን ኣጉረምረሙ። ሽዑ እቶም 12 ንኩሎም ደቀ መዛሙርቲ ኣኪቦም፣ ንሕና ቃል ኣምላኽ ሓዲግናስ ኣብ መኣዲ ከነገልግል ዝግባእ ኣይኮነን። ስለዚ ኣቱም ኣሕዋት፣ ካባኻትኩም ብጽቡቕ እተመስከረሎም መንፈስን ጥበብን ዝመልኦም ሸውዓተ ሰብኣይ ሕረዩ። ነዚ ጉዳይ እዚ ኸኣ ነመዝዞም። ንሕና ግና ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ በልዎም። እዚ ዘረባ እዚ ንኹሉ እቲ ህዝቢ ባህ ኣበሎ። ነቲ እምነት መንፈስ ቅዱስን ዝመልኦ ሰብኣይ እስጢፋኖስን ንፊልጶስን ንጶርኮሮስን ንኒቃሮስን ንጢሞንን ንጳርሜናስን ነቲ ጵሮሴሊት ኒቆላዎስ በዓል ኣንጾኪያን ሓረዩ። ኣብ ቅድሚ ሃዋርያት ከኣ ደው ኣበልዎም፣ እናጸለዩ እውን ኣእዳዎም ኣንበሩሎም። ቃል ኣምላኽ ድማ ተዘርግሐ። ቁጽሪ እቶም ደቀ መዛሙርቲ ከኣ ኣብ ኢየሩሳሌም ኣዝዩ እናበዝሐ ኸደ። ብዙሓት ካብ ካህናት እውን ንእምነት ተኣዘዙ ይብለና። ደሓን፣ በብሓደ ክንሪኣ ቁርብትለይ ከፋፊልና እውን ክንሪኣ ኢና። ኣብቶም ግሪኻውያንን ኣብቶም ዕብራውያንን ኣብ መንጎኦም፣ ቁርብተይ ምስሕሓብ መፅዩ፣ ምጉርምራም መፅዩ ማለት እዩ። እንታይ ምስ ኮነ? ምስ በዝሑ፣ ካብ ኩሉ ዓይነት ህዝቢ፣ ካብቶም ኣህዛብ ዝነበሩን ካብቶም ኣይሁዳውያንን ምስ መፁ፣ ኣብቲ ምክፍፋል መግቢ ኣድልዎ ክግበር ዝረኣዩ ከጉረምርሙ ተረኣዮም ማለት እዩ። ኣጉረምረሙ ይብለና። ነዚ መፍትሒ ሸውዓተ ዲያቆናት ከም ዝተቐብኡ፣ ኣገልግሎት ናይቲ ሊቀ ካህናት፣ ብፍላይ ናይ ሊቀ ዲያቆናት፣ ይቕሬታ፣ ሊቀ ዲያቆናት ቅዱስ እስጢፋኖስ፣ ቅዱስ እስጢፋኖስ ኣብ ቅድሚ መጋባእያ ክንርኢ ኢና። እቶም ብዙሓት ደቀ መዛሙርቲ ዝብሎም ዘሎ ሕጂ ነቶም ኩሎም ኣመንቲ ማለት እዩ፣ ነቶም 12 ጥራይ ኣይኮነን። ቃል ኣምላኽ ሓዲግና መኣዲ ከነገልግል ኣይግባእን እዩ በልዎም። ነቶም ብዙሓት፣ እቶም ደቀ መዛሙርቲ ሕጂ፣ እንዳወሰኸ ምስ ከደ፣ ምስ በዝሑ ማለት እዩ፣ ኣመንቲ በቲ ቅነቲ ደቀ መዛሙርቲ ምስ በዝሑ ክብል ከሎ፣ እቶም ደቀ መዛሙርቲ እንታይ እዮም? ሰዓብቲ ናይ ክርስቶስ፣ ሰዓብቲ ናይ ሃዋርያት እናበዝሑ ምስ መፁ፣ ኣብ መንጎ ምፍልላይ መፅዩ ማለት እዩ። እቶም ሃዋርያት ዋላ እውን ንመበለታትን ንድኻታትን ዘገልግሉ እንተኾኑ፣ ብስጋዊ ነገራት ግን ትሑዛት ክኾኑ ከም ዘይብሎም ኮይኑ ተሰምዖም። ክሳብ ሕጂ ብኩሉ እንተነኦም የገልግልዎም ነይሮም እዮም። ሕጂ ግን በዚሑ ማለት እዩ፣ ካብ ዓቕሞም ንላዕሊ ኮይኑ። እቲ ኣገልግሎት፣ ናይ ነገራዊ ነገርን መንፈሳውን ሲ ብሓንሳብ ኮይኑ በዚሕዎም። ሕጂ ነቲ ሓደ ክትገብር ከለኻ እቲ ሓደ ክህሰ ናይ ግድን እዩ። ነቲ መንፈሳዊ ክገብሩ ከለዉ እቲ ስጋዊ ነገር ዘድልዮም ድማ እንታይ ክኸውን እዩ? ክጉድል እዩ፣ ክዛባዕ እዩ። ሽዑ እቶም ዝጎድሎም ከጉረምርሙ ናይ ግድን እዩ። እዚ ምጉርምራም እዚ ግን፣ ነቶም ሃዋርያት ኣይዓገቶምን። እቲ ቃል ብምዝርግሑን ብምጽለያምን ይሕጎሱ ነበሩ። መከራ፣ ማእሰርቲ፣ መሃረምቲ እኳ እንተነበሮ፣ ኣብታ ዝሓለፈ ከም ዝረኣናያ ሃሪሞም ሰዲዶሞም ስኒ እናተሓጎሱ ወፁ ይብል። ክንዲ በኽዮም እናቆረምረሙ ተማረሩ ክንዲ ዝወፁ ኣይኮኑን። ብስም ስለቲ ቃሉ ስለ ሳቀዩ፣ ስለ ዝተገርፉ ሲ ሕጉሳት ኮይኖም ይቕበል። ኣብዚ እግረ መንገደይ፣ ክንሪኣ ዝደሊ ሲ፣ ኣቱም እትጽዕሩ ጸር ዝኸበደኩም ናባይ ንዑ ከዕርፈኩም፣ ኣርዑተይ ፈኩሽ ጸረይ እውን ቀሊል እዩ ይብል ኣምላኽ። ጸረይ እውን ቀሊል እዩ። እቲ ፈተና እዚ ከም ዝበለ ሲ ከመይ ገይሩ ደኣ ቀሊል ክኸውን ደኣ? ከመይ ገይሩ ይቐልል? መግረፍቲ፣ መቕተልቲ፣ ማእሰርቲ፣ ስደት እንድሕር ሃልይዎ ሲ ቀሊል ዶ ኮይኑ ይስምዓኩም? ኣይኮነን። ቀሊል ኣይኮነን። ቀሊል ዝገብሮ ነገር ግን ከምቲ ቀሊል ዝበሎ ቀሊል እዩ። ስለምንታይ? ብፍታውካ እትገብሮ ነገር፣ ደሊኻ እትገብሮ ነገር፣ ሽዑ እቲ ምሳኻ ኮይኑ ዘስከመልካ፣ ነቲ ጾርካ ዘቕልል፣ ነቲ ዘሰንየካ እንድሕር ሂብካዮ ሽዑ እዩ ዝቐልል ማለት እዩ። እናማረርካ ትገብሮ ግን ዋላ ቀሊል ነገር ከቢድ እዩ። ገለገለ ሰባት ንእሽተይ ቃንዛ፣ ዕንቅፋት ናይ እግሪ ወይ ናይ ገለ እንተልያቶም ቃንዝኦም ኡይ ከተብሎም ትሓድር ኣሎ። ገሊኦም ድማ ክንዲ ምንታይ ዝኸውን መከራ እናሃለዎም ዋላ ሓንቲ ዝሓመሙ ዘይመስለካ ድማ ኣለዉ። ሕጂ ስለምንታይ ይቕበልዎ ነቲ ነገር? ብጸጋ ኣምላኽ ይቕበልዎ፣ ተመስገን ስለ ዝብሉ፣ ስለ ዝጸርዎ ማለት እዩ። ስለዚ ነቲ መግረፍትን ማህረምትን ሲ ከም ስልማት ገይሮም ስለ ዝወሰድዎ ካብቲ መኣዲ ምግልጋል ናብቲ ቃል ኣምላኽ ምንጋር ይሕሸና፣ ናብኡ ኸነዝብል ኢሎም ግን መፍትሒ ምፅኦም ማለት እዩ። ነቲ ምቑርምራም ናይ ህዝቢ ኣይዓገቶምን ወይ ኣይተመረሩን። ስለምንታይ ከምዚ ዝኾኑ ኣለዉ እዚኣቶም? እንታይ ኮንኩም ከምዚ ትገብሩ? እዚ ሽዑ ሓደ መፍትሒ እዮም ኣምፅኦም ማለት እዩ። ስብከት ቀንዲ ተልእኾም ስለ ዝነበረ ከም መኣዲ ገይሮም ዝርእይዎ እኳ እንተነበሩ ምምሕዳራዊ ወይ ስጋዊ ጉዳያት ናይ ቤተ ክርስቲያን ግን ልቦም ወይ ግዜኦም ካብቲ ዕዮ ከርሕቆ ኣይፈቕዱን እዮም ነይሮም ማለት እዩ። ዕዮ ኣገዳሲ ምዃኑ ተረዲኦሞ ኣለዉ። እቲ ቀዳማይ ኢሎም ዝሰርዕዎ ግን ኣብቲ ጸሎትን ቃል ኣምላኽ ምምሃርን ልዕሊ ኩሉ ክኸውን ከም ዘለዎ ሰሪዖም። ሽዑ ነቲ ዘሎ ካልእ መፍትሒ ከዳልዉ፣ ሽዑ ባዕላቶም ካብቲ ቃል ናይ ምስባኽ ሓላፍነት ምእንቲ ከይስሕቡ ዲያቆናት ክሸሙ ኣዳለዉ ማለት እዩ። ቅዱስ ኣውጎስጢና ኣብዚ መኣዲ እዚ ክንሰብኽን ከነገልግልን ከለና ኣብ መንጎ ኣገልግሎት እቲ ቃልን ጸሎትን ነቲ መኣድን ምግልጋልን ዘሎ ርክብ ከነነጽሮ ኣለና። እቶም ሃዋርያት ነቲ ጸኒሑ ዝግበር ኣገልግሎት ካብቲ ቀንዲ ዕዮኦም ከስግሎም ዝኽእል ኮይኑ እኳ እንተተሰምዖም ነቲ ህዝቢ ዘድልዮ ስጋዊ ነገራት ኣየማልእሎምን ማለት ግን ኣይኮነን። እቶም ክልተ ሃዋርያት ጴጥሮስን ዮሃንስን ነቲ ካብ ማህፀን ኣዲኡ ዝነበረ ሓንካስ ኣብ ምዕራፍ 3 ዝረኣናዮ ማለት እዩ፣ ይከናኸንዎ ነበሩ። ኣብቲ ኣእጋሮም እተደርበየ ገንዘብ እቶም ኣመንቲ ስለ ዘይጸሩ ከኣ ብስም ክርስቶስ ኣሕወይዎ። ከምቲ ንሳቶም ከምቲ ካልኦት ዝሓዝዎ ገንዘብ ኣይሓዙን፣ የብልናን ኢሎሞ። ወርቅን ብሩርን የብልናን፣ ግን እቲ ዘለና ንህበካ ክብልዎ ከለዉ ንርእዩ። ተዝህልዎም ነይሩ ድማ ኣይምበቐቑሉን ማለት እዩ። ግን እቲ ዝዓበየ ህያብ ክህብዎ ከለዉ ኢና። ስክር ክብሎ እየ እዚ። ሕጂ እንታይ ንግበር ደኣ ኢሎም ማለት እዩ። መፍትሒኡ እንታይ ይሓይሽ? እቶም ዘጉረምርሙ ዘለዉ እንድሕር ገሊፀያ ኮይነ፣ ኣብኡ ነዊሕ ዝገበሩ ድዮም ሓደሽቲ ዝመፁ ድዮም ብንፁር ኣይብሎን እዩ። ግን ቋንቋ ግሪክ ዝዛረቡ፣ ካብ ኣህዛብ ዝመፁ ናብ ክርስትና ዝኣተውን ኣይሁዳውያን ስርዓት ኣይሁድ ዝገብሩን ዝነበሩን ናብ ክርስትና ዝመፁን እዮም ብሓንሳብ ዘለዉ። ሕጂ ካብ ዝተፈላለየ ባህሊን ልምድን ዝመፁ፣ እቶም ካብ ኣህዛብ ዝመፁ ካብ ግሪኻውያን ማለት እዩ። ሕጂ ነቲ ናይ ኣይሁድ ናይ ኦሪት ስርዓት ክገብሩ ኣይደልዩን እዮም፣ ኣይግደሱሉን እዮም፣ ኣይፈልጥዎን እዮም ከዓ። ሕጂ ግን ኣብቲ ኣገልግሎቶም ኣብቲ ምልኽኦም ብሓንሳብ እዮም ነይሮም። ኣብ ምንታይ እዮም ሕጂ እቲ ምዕዝምዛም ዝመፁ ዘሎ? ኣብቲ መግቢ ምዕዳል እዮም። ስለዚ ኣሕዋተየ ብመንፈስ ቅዱስን ብጥበብን እተመልኡ ነዚ ስራሕ እዚ ክንሸሞም እንኽእል ሸውዓተ ጽቡቕ ስም ዘለዎም ሰባት ካባኻትኩም ድለዩ። ሸውዓተ ጽቡቕ ስም ዘለዎም ካባኻትኩም ድለዩ። እቶም ሃዋርያት ከዓ ንብምልእታ እታ ጉባኤ ብዘይ ገለ ጣልቃ ምእታው፣ ማለት ብመንፈስ ቅዱስን ብጥበብን እተመልኡ ጽቡቕ ስም ዘለዎም ሰባት ናይ ምምራጽ መሰል ሃብዎም። ድሕሪኡ ንሃዋርያት ከዳልውዎም ወይ ክሸምዎም ሓሳብ ሃብዎም። እንታይ እዮም ኢሎም? ጽቡቕ ስም ዘለዎም ባዕልኹም ምረጹ። መን እዩ ክመርጽ ሕጂ? እቲ ጉባኤ ብምልኡ። ብምልኡ እንታይ እዩ ዘርእየካ እዚ? ሎሚ ቤተክርስትያንና ዘይተተግብሮ ዘላ፣ ከነተግብሮ ግን ዝግብኣና፣ ዲያቆን ይኹን ካህን ይኹን ጳጳስ ይኹን ክሽየም እንከሎስ እቲ ምእመናን እውን ከይተረፈ ናይዞም ሰባት እዚኣቶም ድሕረ ባይታ ኣጸቢቑ ስለ ዝፈልጥ ምስክርነቶም ክህቡ፣ ምርጫኦም ክኸውን፣ ኩሉ ሸነኻቱ ናይቲ ኣገልጋሊ ምሉእ ክኸውን ምእንቲ ብኩሉ እተመስከረሉ፣ ብኩሉ እተመስከረሉ ክኸውን ምእንቲ፣ በቲ ሓደ ጎደሎ እንተለዎ፣ በቲ ሓደ ከመይ ኣብ ቤተክርስትያን ምስ ኣተው ምስሉይ ከይከውን፣ መንፈሳዊ ህይወቱ ኣብ ካልእ ምስ ሕብረተሰብ ከመይ ይዋሳእ ክርእይዎ ምእንቲ ኩሎም ክመርፁ ኣለዎም ይብል። እዚኦም መሪፅኩም ግን እቲ ኢድ ምንባር ናይ ሃዋርያት ስለ ዝኾነ ናብ ሃዋርያት የምፅዎም። ይመርፁ ደኣ እምበር ንሳቶም ክሸሙ እቲ ስልጣን ኣይነበረን። መሪፅኩም ናባና ሃቡና ኢሎም። እዚ ከዓ ንኩሎም እቶም ኣመንቲ እንታይ ኮነ? ኣሐጎሶም እዩ። ኩነታት ኣመራርፃ ብምልኦም እቶም ብዙሓት ደቀ መዛሙርቲ ይመርፁ ማለት እዩ። ገሊኦም ምሁራት እዮም። ኣብዚ ቦታ እዚ ዘለዉ ብዙሓት ሰባት ንጉዳያት ቤተክርስትያን ብሓላፍነት ስለ ዝሕተቱ ሰብኡትን ኣንስትን ከም ዘመልክቱ እዮም ዝኣምኑ ኣይኮነን። ንገለገለ ጥራይ ከም ዝምልከት ጌርካ ክንወስዶ የብልናን። ንኩልና እዩ ዝምልከት። እተወሰነ ምዱብ ምምራፅ ኣብ ጉስነት ድኽመት ከም ዘሎ ዘርኢ ምልክት እዩ። እታ ጉባኤ ብደረጃ ካህናትን ዲያቆናትን ወይ ኣቡናትን ኣገልገልቲ ክትመርፅ ብዘይምኽኣላ ኣብ ጉባኤ ዘይኮነስ ኣብ ሓለውቲ እዩ ተሓተቲ ዝኸውን ከዓ ድብሉ ኣለዉ። ግን ብዙሓት ደቀ መዛሙርቲ ክበሃል ከሎ ግን እቲ ምርጫ ንእብራውያን ወይ ንግሪኻውያን ዘየዳሉ፣ ነቶም ኣይሁዳውያን ወይ ከዓ ነቶም ኣህዛብ ማለት እዩ፣ ዘየዳሉ ክኸውን ኣለዎ ማለት እዩ። ስለዚ እዩ ድማ ኩሎም ዝተሓጎስሉ። ኣድልዎ ካብ ዘይብላ ጉባኤ ብሓፈሻ ክኸውን ኣለዎ። ኣብዚ ሃዋርያት ብቐጥታ ኮነ ብተዘዋዋሪ ጣልቃ ምእታው ዝብልዎ ጥርጣረ ከልግሱ ከም ዝሓሰቡ የረጋግጽ ማለት እዩ። ጣልቃ ኣይኣተውን። ባዕልኹም ዝመስከርኩምሎም ሸውዓተ ምረጹ። ሽዑ ቁጽሪ እቶም ሸውዓተ፣ ነቶም ዲያቆናት ከ ሸውዓተ ንምንታይ ክኸውን ተደልዩ እንተ ደኣ ኢልና ድማኒ፣ ምስ ቤተ ክርስቲያን ንዘለኣለም ክነቅል ክሳዕ ዝመጽእ ምሉእ መዓልታት ህይወት ኣብ ሰሙን ሸውዓተ መዓልቲ ኣብ ምድሪ ከገልግሉ ከም ዘለዎ መረጋግጽ ማለት እዩ። ስለዚ ጎይታ ክርስቶስ ኣብ ሻሙናይ መዓልቲ ክሳዕ ዝመጽእ እተን ሸውዓተ መዓልቲ ከገልግሉ፣ እታ ሓዳሽ ህይወት ምስ መጸት ግን ኣገልግሎቶም ደው ክብል እዩ ማለት እዩ። ሸውዓተ ምሉእ የመልክት፣ ሻሙናይ ክንብል ከለና ሽዑ ሓድሽ ህይወት። ስለዚ ሸውዓተ መዓልቲ ናይ ሰሙን የገልግሉ፣ እታ ሻሙነይቲ ሓዳስ ክትመጽእ እንከላ ግን ሽዑ ኣገልግሎት ናቶም ደው ክብል እዩ ማለት እዩ። ስለዚ ንዘለኣለም ዝኸውን ኣገልግሎት ከም ዘሎ እዩ ዝነገረና ማለት እዩ። ኣብ መንጎ ስድራ ቤትን መበለታትን ስለ ዝዓዩ ኣብ ምልእቲ እታ ጉባኤ ጽቡቕ ስም ክህልዎም ነይርዎ። ምኽንያቱ ኣብ መንጎ ስድራ ቤታት እዩ። እታ ሓንቲ ስድራ ቤት ብኸመይ ትፈልጦ፣ እታ ሓንቲ ስድራ ቤት ብኸመይ ትሪኦ፣ ኩሎም ክምስክሩሉ ኣለዎም፣ ኩሎም ክቕበልዎ ኣለዎም። ስለዚ ጽቡቕ ስም ክህልዎም። ራብዓይ፣ መንፈስ ቅዱስ ዝመልኡ፣ ብኡ ኣቢሉ ድማ ብምዕያይ ኣገልግሎት መኣዲ ወይ ናብ መንፈሳዊ ኣገልግሎት ብምቕያር ኩሉ ግብርታቶም ክቕደስ ዝግባእ ኮይኑ፣ መንፈስ ዝተመልኡ፣ ብመንፈስ ዝተመልኡ ክኾኑ ኣለዎም። ምኽንያቱ እቲ ካብቲ ስጋዊ መግቢ ሓሊፎም ናበይ ክኸይድ እቲ ዝድለ ዘሎ? እቲ ቀንዲ ስጋዊ መግቢ ጥራይ በሊዖም ደው ክብሉ ዘይኮነስ፣ እቲ ዕላማ ናይታ ሕብረት፣ ናይታ ቤተ ክርስቲያን ድሕነት ነብሳት ክመፁ ምእንቲ እዩ። መንፈሳዊ ምግቢ ምእንቲ ክረኽቡ እዩ። መንፈሳዊ ምግቢ በሊዖም ከዓ ዘለኣለማዊ ህይወት ምእንቲ ክረኽቡ እዩ። ሓሙሻይ፣ ጥበብ ዝመልኦ፣ ብጥበብ ዝመላለስ፣ ብዘይ ዓቐን ካብ ዘበላሹ ወይ ዘጥፍእ ወይ ድማ ነፋግ ከይከውን። ሕጂ ምድልዳል ወይ ምዕዳል መግቢ እዩ ዝዋስኡ ዘለዉ፣ ወይ ዘበላሽዉ ዘባኽኑ ከይኮኑ፣ ወይ ከዓ ዝበቁ ዝነፍጉ ድማ ከይኮኑ፣ ብጥበብ ዝመላለሱ ክኾኑ ይግባእ ይብል። እታ ጥበብ እትብል ቃል ሎሚ ንነብሲ ወከፍና፣ ምልስ ኢለ እንድሕር ክንሪኦ ኮይነ እቲ ንገብሮ ዘለና፣ ዝኾነ ጸገማት ከጋጥም እንከሎ ከምዚ ንሃዋርያት ዘጋጠሞም፣ ብጸሎት ነቒሕና መፍትሒ ከነናድየሉ ናብ ጽቡቕ ነገር ክንልውጦ ደኣ እምበር ኣብኡ ተኣሊኽና ኣብቲ ጸገም ተኣሲርና ክንተርፍ ከም ዘይብልና ክንምሃረሉ ይግብኣና ማለት እዩ። ኣብዚ ድማ ጥበብ ሎሚ እውን ንዓይን ንዓኹምን ጥበብ የድልየና። ዓቐን ህይወት ክንፈልጥ፣ መንፈሳውን ስጋውን ኣመዓራሪና ክንከይድ፣ ኣባኸንቲ ንብረትን ሃብትን ናይ ኣምላኽ ከይንኸውን፣ ኣባኸንቲ ጸጋ ኣምላኽ ንኸውን ከይንህሉ ከነስተውዕል ይግብኣና። ጸጋ ኣምላኽ ህያባት ንዓናሲ ከመይ ንጥቀመሉ ኣለና፣ ብኸመይ ነከፋፍሎ ኣለና፣ ንዓይ ሂብኒ ዘሎ ከመይ ገይረ ክጥቀመሉ፣ ከመይ ገይረ ንኻልኦት ዝጠቕመሉ ከስተውዕል ከም ዝግብኣኒ። ስለዚ ንነፍሲ ወከፍና እዚ ጥበብ እዚ የድልየና። ኣብ ቤተ ክርስቲያን መንፈሳውን ስጋውን ጉዳያቱ ንምፍጻም፣ ከምኡ እውን ዲያቆን ነቶም ስድራ ቤታት ዘድልዮም ነገራት ኣብ ምሃብን ኣብ ምድሓንን ምስትውዓል ከማልእዋ ዘድልዮም መዳይ የርእየና ማለት እዩ። ብርግጽ እታ ጉባኤ ብመሪሕነት መንፈስ ቅዱስ ምርጫ ምስክርነት ክትህብ ኣለዋ። እንተኾነ ግን ነቲ ቁጽሪ ክሳዕ ምውሳን እቲ ናይ ምሻም መስርሕ ከኣ እዚ ዕዮ ሃዋርያት እዩ ነይሩ። ሸውዓተ ዝበልዎም ባዕሎም እዮም ቁጽሪ ወሲኖምሎም፣ ምስ መንፈሳዊ ትርጉም ስለ ዘለዎ። ኣብታ ኢድ ምንባር ድማ ናይ ሃዋርያት ምርጫ ወይ ናይ ሃዋርያት ስራሕ እያ ነይራ ማለት እዩ። እቶም 12 ሃዋርያት ነታ ጉባኤ ነቶም ሸውዓተ ዲያቆናት ብምምራጽ ኣገዳሲ ኩነታት ገበሩላ ማለት እዩ። እዚ ኸዓ መንፈስ ቅዱስን ጥበብን መሊእዎም ማለት መዓልታዊ መኣዲ ማለት ንመበለታትን ንስኡናትን ምግልጋል ነይሩ ማለት እዩ። እንሆ ናብቲ ነብዩ ሙሴ ነቲ ማሕደር ክተኽሎ ብጎይታ እተኣዘዘሉ እዋን ንመለስ። እዚ ድማ ከምቲ ኣብ ከረን እተረኣዮ ኣብ ዘጸኣት ከም እንሪኦ 25፣ ጽላል እቲ ሰማያዊ መንበሪ ይኹን። ኣምላኽ ነዚ ዕዮ እዚ ንምፍጻም ንብዘላ ወዲ ሪኡ ካብ ነገድ ይሁዳ ጸዊዑ ንመንፈስ ኣምላኽ ብጥበብን ብምስትውዓልን ብፍልጠትን መልኦ። ነቲ ዘዳለውዎ ቤት ኣምላኽ ከምዚ ገይሩ ክመልኦ ከሎ ንርኢ። እቲ ኣምላኽ ኣብ ብሉይ ኪዳን ዝገበሮ ነገር ኣብ ቤተ ክርስቲያን ሓድሽ ኪዳን እንታይ ክፍጸም ከም ዘለዎ ዘመልክት እዩ ነይሩ ማለት እዩ። እንታይ ኢና ንብል ኩሉ ግዜ? ናይ ብሉይ ኪዳን ጽላለት እዩ። ብሉይ ኪዳን ናይ ሓድሽ ኪዳን ጽላለት እዩ። ሓድሽ ኪዳን ከዓ ናይ ብሉይ ኪዳን ክውንነት ማለት እዩ፣ ወይ ፍጻሜ ይኸውን ማለት እዩ። እቶም ሕሩያት ዲያቆናትን ካህናትን ኣቡናትን ኩሎም ኣገልገልትን ካብ ኣምላኽ ጻውዒት ክቕበሉ ብጥበብን ብምስትውዓልን ብፍልጠትን ክመልእዎም ንማሕደር ጥራይ ዘይኮነስ ንነፍሲ ኣመንቲ እምበር ብወርቅን ብብሩርን ብሮንዝን ወይ ብነሃስን ማለት እዩ ዘይተሃንጸት ሰማያዊት ቤት፣ ቤተ መቕደስ ክመልእዎ ኣብ ቅድሚኡ ክሰግዱ ኣለዎም። ከምቲ ሃዋርያ ጴጥሮስ ዝበሎ፣ ንስኻትኩም እውን ብኢየሱስ ክርስቶስ ንኣምላኽ ቅቡል ዝኾነ መንፈሳዊ መስዋእቲ ንምቕራብ መንፈሳዊ ቤት ማለት ቅዱስ ክህነት ትህነጹ ኣለኹም ከም ዝበሎ ማለት እዩ። ሕጂ እቲ ዕዮ ሓደ ንእሽተይ ሓደ ዓቢ ከም ዘይኮነ፣ እዞም ኩሎም እዚኦም ዲያቆናት፣ ካህናት፣ ኣቡናት ወይ ጳጳሳት ኩሎም እንታይ እዮም ዘዳልዉ ዘለዉ? ነብሳት ማሕደር መንፈስ ቅዱስ ንክኾና ኣብታ ሰማያዊት ቤት ብኢድ ዘይተሰርሐት ኣብኣ ንክኣትዉ ከዳልውዎም እዩ እቲ ምርጫ ዘሎ ማለት እዩ። እቶም ሸውዓተ ዲያቆናት መነመን ይበሃሉ ርኢናዮ ነርና። ሊቀ ዲያቆናት ቅዱስ እስጢፋኖስ፣ ፊልጶስ። እዚ ፊልጶስ እዚ ምስቶም ሃዋርያት ዝነበረ ኣይኮነን፣ እሱ ይኮነን፣ ካሊኡ ይብሉ እቶም ኣቦታት ክትንትንዎ ከለዉ፣ እሱ ይኮነን። ንጵሮኮርስ፣ ንኒኮረር፣ ንቲሞናስ፣ ንጳርንሞናስ፣ ንኒኮላስ ከዓ ኣብ ኣንጾኪያ ጳራቅሊጦ ጳጳስ ክኸውን ዝመረፅዎ ይብል። እዚኦም እቶም ሸውዓተ ዲያቆናት ኣገልግሎት መኣዲ ክገብሩ ዝተመርፁ ወይ ዝተሸሙ እዮም። ናይ ሊቀ ዲያቆን ምስክርነት ወይ ኣገልግሎት ሕልፍ ክብላ ኢላ። ስለዚ ናይ ኩሎም ብምትሕግጋዝ ኣብ ፍቕዲ 7 ተራሪና ቃል ኣምላኽ ድማ ተዘርግሐ። ቁፅሪ እቶም ደቀ መዛሙርቲ ከዓ ኣብ ኢየሩሳሌም ኣዝዩ እናበዝሐ ኸደ። ብዙሓት ካብ ካህናት እውን ንእምነት ተኣዘዙ ማለት እዩ። ሕጂ እስጢፋኖስ ጸጋን ሓይልን መሊእዎ ነበረ እሞ ኣብ ማእኸል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ሕጂ ቅዱስ እስጢፋኖስ ቀስ ኢሉ እዩ ዝወፅእ ዘሎ። እቲ ውህበት ጸጋ ኣምላኽ፣ እቲ መንፈስ ቅዱስ ኣብኡ ሓያል እኳ እንተነበረ፣ ብእምነቱ እውን ጽኑዕ እኳ እንተነበረ፣ ምጽእ ኢሉ ናብ ስብከትን ናብ ከምዚ ተኣምራት ምግባርን ክወፅእ ከሎ ኣይንሪኦን ኢና። እቲ መኣዲ ብምግልጋል መጺኡ፣ መኣዲ እናገልገለ ከሎ ግን እዚ ተግባራት እዚ ድማ እናጎልሐ ክመጽእ ከሎ ንሪኦ ማለት እዩ። ሊበርጢኖን ካብ እትበሃል ቤት ጸሎትን ካብ ቀርኔኔዎን ካብ እስክንድርያን ካብ ቅልቅያን ካብ እስያን ግና ንእስጢፋኖስ ተንስእዎ፣ ይከራኸርዎ ኸዓ ነበሩ። በቲ ዝገብሮን በቲ ጸግኡን ሪኦም ከዓኒ ብዙሓት ይከራኸርዎን ኣንጻሩ ኸዓ ክለዓሉ ከለዉ ንርኢ ማለት እዩ። ነቲ ዝዛረበሉ ዝነበረ ጥበብን መንፈስን ግና ክማገትዎ ኣይተኻእሎምን። እግዚኣብሔር ኣምላኽ ዝተመስገነ ይኹን። ነቲ ዝዛረበሉ ዝነበረ ጥበብን መንፈስን ግና ክማገትዎ ኣይተኻእሎምን። ንሱ ዘይኮነ ዝዛረብ ዝነበረ ጸጋ ኣምላኽ፣ እቲ ጥበብ ኣምላኽ ባዕሉ ጎይታ ብሓይሊ መንፈስ ቅዱስ ዝዛረብ ከም ዝነበረ የርእየና። እስኻትኩም ዘይኮንኩም እዚ ኣነ እየ ዝዛረብ፣ እንታይ ክትዛረቡ፣ እንታይ ክትብሉ ከም ዘለኩም ብዛዕባኡ ኣይትሸገሩ ከም ዝበሎም፣ ሕጂ እውን ነዚ መንፈስ እዚ ክማጎትዎ ኣይተኻእሎምን። ሽዑ ከዓ ናብ ምንታይ ክኣትዉ እዮም? ናብ ክሲ ክኣትዉ እዮም መፂኦም ማለት እዩ። ናብ ክሲ ክኣትዉ እዮም መፂኦም። ሽዑ ከዓ ንሕና ኣብ ሙሴን ኣብ ኣምላኽን ቃል ፀርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓበሉ። ሓሰውቲ መሰኻኽር ኣዳልዮምሉ ማለት እዩ። ሓሰውቲ መሰኻኽር ኣዳልዮምሉ። ንህዝብን ንዓበይትን ንጸሓፍትን ኣነዓዒቡ መጺኦም ከዓ መንዚዖም ናብ ዋዕላ ወሰድዎ እሞ ኣብቲ መጋባእያ ደው ከብልዎ ከለዉ፣ እዚ ሰብኣይ እዚ ኢየሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ ነቲ ሙሴ ዝሃበና ስርዓት ከዓ ክልውጦ እዩ ክብል ከሎ ሰሚዕናዮ ኣለና እሞ ነዛ ቅድስቲ ስፍራ እዚኣን ንሕግናን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብል ምስክር ሓሶት ኣተንስእሉ። እቶም ኣብቲ ዋዕላ ተቐሚጦም ዝነበሩ ኩላቶም ድማ ጠመትዎ እሞ ገጹ ከም ገጽ መልኣኽ ኮይኑ ተረኣዮም። ሕራይ ብዛዕባ ቅዱስ እስጢፋኖስ ኣብታ ምዕራፍ 7 እውን ኣዝዩ ዝርዝር ከይዱ ስለ ዘሎ እተን ክሲ ክንርእየን ጽቡቅ ኮይኑ ይስምዓኒ። ጎይታ ነዛ ቤተ መቅደስ እዚኣ ኣፍርስዋ ኣይኮነን ኢሉ፣ እሳቶም ግን እንታይ ይብሉ ኣለዉ? እዛ ነዚኣ ከፍርሳ እየ፣ ከፍርስዋ እዮም፣ ግን ኣነ ብሰለስተ መዓልቲ ከተንስኣ እየ። ንሱ ከዓኒ ነታ ስግኡ ደኣ እምበር ነቲ ቤተ መቅደስ ኣይኮነን ዝብሎም ዝነበረ ተርጉምሎም ኢኻ። እዚኣቶም ግን ነዛ ስፍራ እዚኣ ከፍርሳ እየ ኢሉ፣ ንስኻትኩም እዮም ከተፍርስዋ፣ ኣነ ግን ኣብ ሰለስተ መዓልቲ ከተንስኣ እየ ዝበለ። ሽዑ ንሕጊ ሙሴ ዝሃበና ስርዓት ከዓ ክልውጦ እዩ ኢሉ። እዚ ናይ ሓሶት ምስክርነት እዩ። ኣይኮነን ኩሉ እቲ ሙሴ ዝበለኩም ብዛዕባ እዚ ጎይታ እዚ እዩ ዝዛረብ፣ ብዛዕባ ኢየሱስ ክርስቶስ እዩ ዝዛረብ። ኢሉ ደኣ የርእዮም ነበረ እምበር፣ ሕጊ ሙሴሲ ኣይለወጥ። እቲ ሕጊ ሙሴ ኩሉ እንተትገብርዎ ወይ እንተትሰምዕዎ ናበይ እዩ ዘምፅኣኩም? ናብዚ እዩ ዝመልሰኩም። ሕጂ እንታይ ይርኢ ኣሎ ሕጂ እዚ ቅዱስ እስጢፋኖስ? ንሳቶም ከምዚ ክኸስዎ እንከለዉ፣ እቶም ኣብቲ ዋዕላ ተቐሚጦም ዝነበሩ ኩላቶም ድማ ጠመትዎ እሞ ገጹ ከም ገጽ መልኣኽ ኮይኑ ተረኣዮም። ከምቲ ሙሴ ምስ እግዚኣብሔር 40 መዓልትን 40 ለይትን ምስ ጸንሐ፣ ናብቶም እስራኤላውያን ክምለስ እንከሎ ገጹ ዘንጸባርቕ ዝነበረ፣ ምክንያቱ ምስ እግዚኣብሔር ዝነበረ ካብቲ ብርሃን ኣምላኽ ውሽጡን ደጊኡን ኩሉ ዘንጸባርቕ፣ ኩሉ ዘብርህ፣ ከምኡ ድማ እዚ መንፈስ ኣምላኽ ኣብ ውሽጡ፣ ካብ ውሽጢ ዝነቐለ ነጸብራቕ ድማ ንዓታቶም ክሳብ ዝረኣዮም፣ ነቲ ንሱ ብራእይ ዝርእዮ ዝነበረ ንሳቶም ድማ ቁሩብ ብልጭታ ሪኦም፣ ንትምህርቲ ደኣ ኣይገበረሎምን እምበር፣ ከም መልኣኽ ኮይኑ ተረኣዮም። ውሽጡ በርሀ፣ ከም ሙሴ ክበርህ ከሎ ኣብ ቅድሚኦም፣ ኣብ ቅድሚ ዓይኖም ክበርህ ከሎ እዮም ተራእይዎም። እንታይ ክርእዩ ዝክሩ ነይርዎም? ሕጂ ሙሴ ምስ እግዚኣብሔር ምስ ጸንሐ እዩ ከምዚ ዝበርህ ነይሩ፣ ከምዚ ዘንጸባርቕ ነይሩ። ስለዚ ገለ ምስጢር ኣሎ ብዚ ኢሎም ድሕር ኢሎም ክሓስቡ፣ እንታይ ደኣ ናብቲ ሓሶት፣ ናብ ቅንኢን ናይ ምምስካርን ናብ ምኽሳስን ጥራይ ኣድሂቦም፣ ሕግና ክልውጥ ኣምላኽና ድማ ክጸርፍ ኢሎም። እሞ እቲ ኣምላኽኩም እትብልዎ እቲ ኣምላኽ ሙሴ፣ እቲ ሙሴ ዝነገረኩም እንተኾይኑ ኸዓ እዚ ኣነ ዝብለኩም ዘለኹ እዩ፣ እዚ ኣነ ዘምልኾ ዘለኹ እዩ። ስለዚ ንዑ ተመለሱ ክብሎም ከሎ ነዚ ክሰምዑ ኣይከኣሉን። እዚ ኣብ ህይወት ቤተክርስትያን ኩሉ ግዜ፣ ብፍላይ ናብታ ምዕራፍ 5 እንተላይ እንተወሲደኩም፣ ስለምንታይ ናይ ሃናንያን ሰጲራን ከምዚ ዓይነት ርኢና እንተኢልኩም፣ ካብ መጀመርያ ኣትሒዛ ቤተክርስትያን ብምኽሪ ሰይጣን ኣብ መንጎ ሰብኣይን ሰበይትን ኣትዩ፣ ወይ ምስ ሰብኣይን ሰበይትን መኺሮም፣ ኣዳምን ሄዋንን እውን ተላዚቦም እዮም ገይሮሞ። እዚ እንካ እሳ ንቕድም ኣቢላ ዳሕራይ ምስ ሃበቶ ኣይነጸጋን ኣይገሰጻን፣ በሊዑ ኣብ ስሕተት ወዲቕና ማለት እዩ። ስለዚ ሰይጣን ኩሉ ግዜ ኣብ ዙርያና እዩ ዕንክሊል ዝብል። እንታይ ንኽገብር? ካብቲ ጸጋ ኣምላኽ ከውድቐና፣ ካብቲ ጸጋ ኣምላኽ ከውፅኣና፣ ከምቲ ንኣዳምን ሄዋንን ካብ ገነት ዘውፅኦም፣ ሕጂ እውን ጎይታ ድማ ናብኡ ክመልሰና፣ ናብቲ ህይወት ክመልሰና፣ ናብኡ ከቕርበና፣ ሰይጣን ድማ ካብኡ ከርሕቐና። ኩሉ ግዜ እዚ መቋራቑስትና እዩ፣ መቋራቑስትና እዩ። ስለዚ ነዚ ከነስተውዕለሉ ይግብኣና ማለት እዩ። ነዚ መሳርሒ ዝገብሮ ድማ ኣብ ኣምላኽ ኣብ ክንዲ ንውከል፣ ኣብቲ ንሱ ዝሃበና ንብረት እዛ ዓለም እዚኣ ገዲፍናዮ ነንኸይድ ስለ እንውከል እዩ። ኣብ ሰባት ስለ እንውከል እዩ፣ ንሰባት ስለ እንፈርሕ እዩ። ንኣብነት ኣብዚ ቤተክርስትያንና ዝፍጸም ዘሎ እንተዳሪናዮ ሕጂ ነቦና ንኣቡነ እንጠንዮስ፣ ንሶም ኣብቲ ሓቂ ከም ቅዱስ እስጢፋኖስ ደው ኢሎም ክእሰሩን ክምቁሑን ከለዉ ንሰባት ስለ ዝፈርሑ እዮም እምበር፣ እቲ ሓቂ ዝጠፍኦ ሰብ ዋላ ሓደ የለን። ገሊኦም ረብሓ ደልዮም፣ ገሊኦም ንሰባት ፈሪሖም፣ ገሊኦም ዘይጠቅም፣ ዋላ ነታ ዓዲ ምምልላስ እንብላ ዘለና እዚኣ ከም ረብሓ ተቆጺርናያ፣ ህይወትካ ምሻጥ ማለት እያ። እቲ ሓሶት ዓንተው ቅድም ትንክፍ ኣቢለያ ነይረ። ሓሶት ማለት ምስ ሰይጣን ምሕባር ማለት እዩ። ንሱ ሓሳዊ እዩ፣ ኣቦ ሓሶት እዩ። እቲ ሓሶት ድማ ካብ ባዕሉ እዩ። ስለዚ ትሕሱ ተሊኻ ሕብረትካ ምስ ሰይጣን እዩ። ጎይታ ግን መንገድን ሓቅን ህይወትን ኣነ እየ ይብል። ስለዚ ኣበይ ከም ዘለኻ ነዚኣ ምርዳእ ኣገዳሲት እያ። ምርዳእ ኣገዳሲት እያ። ሕጂ እቲ ዘይገበሮ፣ ዘይወዓሎ፣ ዘይበሎም ከሎ፣ ነዚ ስፍራ እዚ ከፍርሶ፣ ስለዚ እቲ ቤተ መቕደስ ኣይፈረሰን ኣሎ ክሳብ ሕጂ። እቲ ጎይታ ዝበሎም ግን ኣፍሪሶሞስ ኣተንሲኡ ኣልዒልዎ እዩ። ግን ኣብኡ ኣትዮም ክረብሑን ክቕደሱን ክድሕኑን ኣይረኣዩን እዮም ዘለዉ። ከምቲ ንሙሴ ውሽጡን ደጊኡን ዝበርህ ዝነበረ፣ ዘንጸባርቐሎም ዝነበረ፣ ሕጂ ድማ ቅዱስ እስጢፋኖስ ከንጸባርቐሎም ከሎ፣ ትዝታ ካብቲ ዝፈልጥዎ፣ ዝተማሃርዎ፣ ዘንበብዎ፣ እቲ ሕግና፣ ሕጊ ሙሴ ዝብልዎ ዘለዉ፣ ሙሴ ዝሃቦም፣ ሙሴ ብኸመይ ከም ዝተቐበሎ እቲ ታሪኽ እንተ ደኣ ሪኦሞ፣ እዚ መምሃሪ ክኾኖም ይኽእል ነይሩ፣ ግን ኣይኮኖምን። ግዜ ውስድ ኣቢለልኩም ኣለኹ መስለኒ። ሕጂ ኣብዚኣ ደው ከብል እየ እሞ፣ ሓንቲ መዝሙር ከም ልማድና ዝተዳለወት እንተልያ ሽዑ ኣብ ሕቶ ርእይቶ ክንከይድ ኢና። መዝሙር ዝተዳለወ ወይ ዝተዳለወት እንተልዮምና? ኣለና ዶ? እንታይ ደኣ ድዝምር ወይ ድደሊ የብልናን ማለት እዩ ዋላ? ባቕሺ ኢዳ፣ ፍሮይነ ኢዳ ሓፍ ኣቢላ ኣላ። ሕራይ ሓግዘኒ መምህር፣ ኣይርእን እየ ዘለኹ ቴዳ ኩሉ። ሕራይ ፍሮይነ፣ ቀጽል፣ ቀጽል። ዘሚሩ ዶ ይፈልጥ እንተሎ ዕድል ክህብ፣ ተዘይኮይኑ ግን ክዝምር። ሕራይ ዘይፈልጥ እንተልዩ ወይ ዘይትፈልጥ እንተልያ? ሕራይ ማ ክዝምር? ሕራይ። ቀጽሊ። ናብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣሜን። ኣሜን። እግዚኣብሔር ተመስገነ ይኹን። ቃለ ህይወት የስምዓልና። ኣሜን። ሕራይ፣ ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ከዓ መጸናንዒ እዩ። እሞ ከምታ ኩሉ ግዜ እንገብራ ኣብ መርጌታ ዘልመዱና፣ እዚኣ እንታይ ማለት እያ? ንዓና ትርጉማ እንታይ እያ? ኣብ መጽሓፍ ቅዱስ ከ ኣብ ምንታይ ንረኽባ? መን ክሕግዘና ይኽእል ወይ መን ክትሕግዘና ትኽእል? ዝረኸብኩማ እንተሊኹም። እንታይ ንምሃረላ? ፍረወይኒ ክትብልና ትኽእል ዲኺ? ኢድኪ ልዕልኪ ዶ ክመሊስኪ? እዛ ናይ ዓንቶ እያ። ሕራይ ክፍትን እየ። ሕራይ። I think ተዘይተጋጊ ኣብ መዝሙር ዳዊት ኣላ ምስለኒ፣ ግን ናብ እግዚኣብሔር ተስፋ ምግባርሲ፣ እግዚኣብሔርሲ ኩሉ ነገር እዩ። ፍቕሪ እዩ፣ ሰናይ እዩ፣ ለዋህ እዩ። እንደገና ኩሉ ግዜ ኣብ ህይወትና ሓጎስ ኣሎ፣ ሽግር እውን ከጋጥመና ክእል እዩ፣ ፈተና። እቲ ፈተና ግን ኣብኡ እንድሕር ተመርኪስና ኩሉ ግዜ እሱ የጸናንዓና እሞ እቲ ሽግር ይሓልፍ። ስለዚስ ናብ እግዚኣብሔር ምውካልሲ እቲ ዝዓበየ እዩ። ብጀክኡስ ወላ ሓደ ክረድኣና ኣይክእልን እዩ። ሕራይ። ኣብ ጥቕሲ ኣብ መጽሓፍ ቅዱስ ግን ክንረኽባ ኣይከኣልናን። ኣብ መበገሲ እንተንገብር ጽቡቕ። ኣነ፣ ከመይ ምሲኹም ኩልኹም ኣቦታት፣ ኣቦና፣ ቤተ ተስፎም? እግዚኣብሔር ይመስገን። ከመይ ምሲኹም? እግዚኣብሔር ይመስገን። ህይወቴ፣ ኣነ ክፍትን ዝደሊ ሲ ምስታ ናይ ፍረወይኒ ሓፍትና ዘበለታ ሲ እግዚኣብሄር ፍቕሪ እዩ፣ እግዚኣብሄር መፀናንዒ እንድያ ትብል። ምስኣ ትኸይድ ኢለ ዝግምት ዝሓሰብኳ ሲ ኣብ ሮሜ 15:5ን 6ን እያ። ግናኸ ሓቢርኩም ሓደ ኣፍ ኮይንኩም ንኣምላኽ ንሱ ኸዓ ኣቦ ጎይታና ኢየሱስ ክርስቶስ ምእንቲ ኸተኽብሩሲ እቲ ናይ ትዕግስትን ምጽንናዕን ኣምላኽ ኣብ ነንሕድሕድኩም ከም ናይ ክርስቶስ ኢየሱስ ጌርኩም ሓደ ሓሳባት ክትኮኑ ይህበኩም። እናታ ዝበለታ ምጽንናዕን እታ ፍቕርን ነንሕድሕድኩም ሲ ምስኣ ትተሓዝ ኮይና ተሰሚዓትኒ። ሕራይ፣ ሮሜ ክንደይ ኢልክያ? ሮሜ? ሮሜ 15። ሮሜ 15። 5ን 6ን ብሓንሳብ እየን ዘለዋ። እዋ። ሕራይ፣ ሮሜ 15 ፍቕዲ 5ን 6ን፣ ግናኸ ሓቢርኩም ብሓደ ኣፍ ኮይንኩም ንኣምላኽ ንሱ ኸዓ ኣቦ ጎይታና ኢየሱስ ክርስቶስን ምእንቲ ከተኽብሩስ እቲ ናይ ትዕግስትን ምጽንናዕን ኣምላኽ፣ እወ ኣምላኽ ትዕግስትን ኣምላኽ ምጽንናዕን ኣብ ንሕድሕድኩም ከምቲ ናይ ክርስቶስ ኢየሱስ ጌርኩም ሓደ ሓሳብ ክትሓስቡ ይሃብኩም። እግዚኣብሔር ኣምላኽ ተመስገነ ይኹን። ኣቦ ትዕግስትን ኣቦ ምጽንናዕን ኣምላኽ። ካልእ? ኣነ ዶ ክፍትን? ሕራይ። ሕራይ፣ ኤልሳቤጥ እየ። ኤልሳቤጥ። መዝሙር 146 ካብ ቁፅሪ 5 ጌርና እንተርኢናዮ፣ 146 ኣንብብያ ሕራይ። ኣምላኽ ያዕቆብ ዝረድኤቱ ተስኡ ኸዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሱ ንሰማይን ምድርን ንባሕርን ኣብኡ ንዘሎ ኩሉ ዝገበረ እዩ። ንሱ ነቲ ዝሃቦ ተስፋ ኩሉ ግዜ ይፍጽሞ። ንጥቑዓት ፍትሒ የውፅኣሎም፣ ንጥሙያት እንጌራ ይህቦም። እግዚኣብሔር ንእሱራት ይፈትሖም። እግዚኣብሔር ንዕዉራት ከም ዝርእዩ ይገብሮም። እግዚኣብሔር ንዝወደቁ የልዕሎም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም። እግዚኣብሔር ንዘኽታማትን መበለታትን ይኣልዮም፣ ንኽፉኣት ሰባት ግና የጥፍኦም ይብል እሞ። ሰናይ። ካልእ እውን ኣሜን። 146 ካብ ፍቕዲ 5፣ ኣምላኽ ያዕቆብ ዝረድኤቱ ተስፍኡ ኸዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ብፅእና የውህብ እዩ። እሱ ዝገብሮ ከዓኒ ዘርዚርልና ኣሎ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ንዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም፣ እግዚኣብሔር ንእስራኤል ንእሱራት ይፈትሖም፣ እግዚኣብሔር ንዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት ይዕቕቦም፣ እግዚኣብሔር ንሰኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውዮ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። እግዚኣብሔር ኣምላኽ ተመስገን ይኹን። እወ እቲ ኣብ ኣምላኽ እስራኤል ዝረድኤቱ፣ ኣምላኽ ያዕቆብ ዝረድኤቱ፣ ተስፍኡ ኸዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ምስዛ ክንመሃራ ዝወዓልና እውን ምስታ ምዕራፍ 5 ብፍላይ ትኸይድ ኣርእስቲ እያ። እወ ተስፋና ትውክልትና እግዚኣብሔር እምበር ካልእ ክኸውን ከም ዘይብሉ ኩሉ ግዜ ንነብስና ክንነግራ ይግብኣና። ጸግዐይ ዋልታይ እግዚኣብሔር ንሱ እዩ። ምክንያቱ ኣብ ድኻመይ ሓይሊ፣ ኣብ ሓዘነይ ምጽንናዕ ዝኾነኒ፣ ኣብቲ ተስፋ ምቑራጽ ተስፋ ዝህብ ኣምላኽ። ካልእ ግን ኩሉ ከንቱ እዩ፣ ሓላፊ እዩ። ኩሉ ጠፋኢ በራሲ እዩ። ሕራይ እግዚኣብሔር ኣምላኽ ስለ ቃል ተመስገነ ይኹን። ካልእ ሕቶ ወይ ርእይቶ እንተለና ዘይኮይኑ ናብቲ መጠቓለሊ ግብር ኣቢልና ኣብ ምዕፃው ክንከይድ። ሕቶ ወይ ርእይቶ ገለ እንተለኩም ሓደ ክልተ ዕድል ክንህብ። ፍሮይን ኢዳ ሓፍ ኣቢላ ኣላ። ናይ ዓንተወይ ድያ ዋላ ናይ ሕጂ እንድዒ ኣባ ቀሺ? ናይ ዓንተወይ። ናይ ዓንተወይ እዩ መምህር ተኽለ፣ ናይ ዓንተወይ እዩ። እሞ ኣባ ቀሺ ምናልባት ኣጸቢቐ ይረኣኽዋን እምበር ሓደ ካብቶም ሃዋርያት ንጎይታ ክሒድዎ፣ ሓደ ካብቶም ዲያቆናት ከኣ ከምኡ he became heretic። እሞ ብዛዕባኦም ሲ ቁሩብተይ እንድሕር ርኢኹማ ኮንኩም ናይ ኒኮላስ ከመይ ከም ዝነበረ ናይቲ ዲያቆን። ትኽክል ኣይኮነትን እታ ኒኮላስ ዝብልዎ፣ ካልእ ሽም መሲልዎም ዝብልዋ ትንታኔ ከዓ ኣሎ። መሪእያ ነይረ ሓቅኻ። እታ ኒኮላስ ትብል ሽም ግን ካብ ካልእ ዝተጋገየት ትንታኔ እያ። መሪእያ ነይረ። መምህረይ ተረዲኻን ዶ? እዋ እዋ፣ ግን ኒኮላስያን ዝብልዎም ሲ ናታቶም እንታይ ዓይነት ትምህርቲ ዝነበሮም ከም ሄረቲክ ከም ዝነበሩ ገለ እዩ ዝብል እሞኒ ኣጸቢቐ ይረኣኽዋን፣ ግን ሕቶ ናይ ብሓቂ ሕቶ እያ እዚኣ ንዓይ። እወ፣ ግን ሕጂ ምስ ኒኮላስ ዝብልዎ ዘለዉ ምስዚ ኣብዚኦም ዘለዉ ኣይኮነን፣ ነቲ ኣብኣ ተጠቒሱ ዘሎ ብጌጋ እዮም ኣብዚኣ ጠቒሶሞ ዘለዉ። እምበር እቲ ዲያቆን ኣይከሓደን? ኣይኮነን። ካብኣቶም ካብቶም ሸውዓተ ዲያቆናት ሓደ የለን? ኣይኮነን፣ ከምኣ ኣይኮነትን፣ ጌጋ እዮም ዝብልዋ። ካልእ ርእይቶ ወይ ሕቶ እንተለኩም? ካብዛ ምዕራፍ 6 እንታይ ተማሂርና እስከ ገለ መን ቁርብትለይ ሳማራይ ዝገብረልና ክእል? ምዕራፍ 6 ሲ ኣብ መንጎ እቶም ኣመንቲ ሰዓብቲ ክርስቶስ ምዕዝምዛም ተፈጢሩ፣ ሃዋርያት ሽዑ ነዚ መፍትሒ ምስ በዝሑ ማለት እዩ፣ እቲ ኣገልግሎት እንዳሰፍሐ ምስ ከደ ሸውዓተ ዲያቆናት መሪፆም እቲ ኣገልግሎት ምስራዕ መኣዲ ጀሚሮሞ፣ ግን ኣብኡ ይተሓፅሩን ተላይ መንፈሳዊ ኣገልግሎት ይገብሩ ከም ዝነበሩ፣ ብፍላይ ቅዱስ እስጢፋኖስ ብዙሕ ተኣምራት ይገብር ከም ዝነበረ፣ ክሳብ ሰማዕትነት ዝቕበል ከዓ ኣብ መንጎቶም ጸሓፍትን ፈሪሳውያንን ከይተረፈ መጋባእያ ኮይኑ ንክርስቶስ ከመይ ገይሮም ከም ዝሰቐልዎ፣ ከመይ ገይሩ ከም ዝተንስአ፣ መን ምዃኑ ክርስቶስ ዝመስከረ ማለት እዩ። ሃዋርያት ከዓ ነቲ ኣነባብራ ናይ ቤተክርስትያን ከመይ ክገብሩ፣ ናበይ ከዳልዉ ከም ዘለዎም፣ ከመይ ጌርካ ዲያቆናት ክምረፁ ከም ዘለዎም፣ ምሻም ከመይ ከም ዘለዎ እንታይ ተማሂርና ቁሩብ ሕጂ ነብዚ፣ እዚ ዛንታ ኮይኑ ክንሪኦ ዘይኮነሲ ኣብ ህይወትና፣ ኣብ ህይወት ቤተክርስትያንና ክግበር ዘለዎ፣ ክንስዕቦ ዘለና፣ ነንፀባርቐና ክንከይድ ከም ዘለና እዩ ዝርዳኣና ኣነ። ዝኾነ ይኹን ፀገማት ከጋጥም ከሎ ኣብ ህይወትና ሲ ኣብ ክንዲ ንዕዘምዝም ኣብ መፍትሒ ክንዋሳእ፣ ምኽንያት ንዕብየትና እዩ ዝኸውን ዘሎ። ሕጂ ከምኡ ተዘይከውን ነይሩ፣ እቶም ሃዋርያት እኮ ኣብታ ዝተፈጥረት ሽግር ወይ ብምቁያቕ ወይ ኣብኣ ተኣሲሮም ስቕ ክብሉ ክእሉ ነይሮም። ግን ከምኣ ኣይኮነትን። እንታይ ደኣ ኣገልገልቲ ወሲኽካ እሞ እቶም ኣገልገልቲ ድማ ካብ ማእኸል እቶም ህዝቢ ባዕሎም ዝመረፅዎም ክኾኑ ምእንቲ ብዘይ ኣድልዎ፣ እዚ ዓለምና ሎሚ ዲሞክራሲ ወለ ነፃነት ገለ ትብሎ ቤተክርስትያን ዝሃበትና፣ እግዚኣብሔር ዝሃበና ፀጋ እዩ። ባዕሎም ስለ ዝመረፅዎም ክቕበልዎም ፀገም የብሎምን። ኢዶም ከየእተዉ ማለት እዩ። እታ ምርጫ፣ እታ ምንባር ናይ መንፈስ ቅዱስ ውህበት ግን፣ እታ ፀጋ ናይ መንፈስ ቅዱስ ምስኦም ስለ ዘላ ባዕሎም ናብኦም ከምፅዎም ከም ዘለዉ ጸልዮም ኢዶም ከንብርሎም ከለዉ ንርኢ። እዚ ቤተክርስትያንና ሕጂ ትገብሮ ዘላ ማለት እዩ። ዲያቆናት፣ ካህናት፣ ጳጳሳት ትሸይም ከላ ከምኡ እያ ትገብር ቤተክርስትያን ማለት እዩ። ኣብቲ ምምራፅ እኳ ንኩሉ ዕድል ከምቲ ናይ ሽዑ ዝወሃቦ እንተዘየለ ግን ወከልቲ ይግበር። ስለዚ ንህይወትና ኣብዚ እንታይ እዩ ፀገም ክፍጠር ከሎ ናብ እግዚኣብሔር ምቕራብ፣ ነቲ ፀገም ናብ ረብሓና ምልዋጥ፣ ናብ መንፈሳዊ ህይወት ምልዋጥ፣ ኣብ ምቑርምራም ረብሓ ከም ዘየሎ፣ ካብ ንሰብ ንእግዚኣብሔር ምፍራሕ ቅድም ትውክልቲ ናብ እግዚኣብሔር ክኸውን ከም ዘለዎ ክንመሃረለን ከም ዘለና እየን ዝርዳኣን። እሞ ኣብዚኣ ደው ከነብል ደሓን፣ እታ ጸሎት ናይ ምእንተ ሰላም ጌርና ክንዓጹ ካልእ እንተዘይብልኩም ማለት እዩ። ከምኣ ድያ ፍቓድ ድያ? ንእሽተይ ኣነ ንእሽተይ እንታይ ምበልኩ ኣባ ኣሻ? ኤልሳቤጥ? እዋ፣ እንታይ ምበልኩ ኣነ ከዓ እቲ ኣገልግሎት ሲ እናሰፍሐት ምስ ከደት ቤተክርስትያን እዚ ንሪኦ ዘለና ኣብዚ ጉባኤና ንሪኦ ዘለና ኣብዛ ማሕበር ቤተክርስትያን ኣብዛ ናይ ተዋህዶ መስመርሲ እቲ ዓብዪ ኣገልግሎት ዝግበር ዘሎ ብምእመናንን ብዲያቆናትን ብካህናትን እንሪኦ ዘለና ከከም ኣድላይነቱ ከመይ ኢሉ ከም ዝስራዕ ዘሎ በብእዋኑ ዘርእየካ ዘሎ እዩ። ከምቶም ሓዋርያት ነቲ መፍትሒ ኢሎም ዝገበርዎ እዋኑ ነቲ ንሽዑ እዋን ዘድልዮም መፍትሒ ረኺቦም ቤተክርስትያንና ከዓ ንዕኡ ተመርኲሳ ኣብ መዋእላ እኒሀለ ብምእመናን እናተገልገለትን እንዳገልገለትን ትነብር ከም ዘላ የርእየካ። መሰረታዊ ምዃኑ ይምህረካ። ምክንያቱ እቲ ኣገልግሎት ሕጂ ጥራሕ ኣብ ካህናት ኣይኮነን። ካህናት ክቅድሱ፣ ክውድሱ፣ ክመርሑ፣ ብመንፈስ ከዕብዩ ከለዉ ኣብቲ ኣገልግሎት ነዚ መሳለጥያ ዝኸውን ከዓ ኩሉ እዚ ምእመን ክሪኦ ከለኹስ ይገርመኒ። ኣቦታት ዝፅልዩ ካብ ሰዓት 3 ናይ ለይቲ ጀሚሮም ወይ ከዓ ፍርቂ ለይቲ ብናተይ ሰዓት ጀሚሮም ስጋዕ ንፅብሒቱ ን24 ሰዓት ኣገልግሎት ዝኸይድ ዘሎ እዚ ቤተክርስትያን ከመይ ኢላ ትርብሓሉ ከም ዘላ ብምእመናና ገይራ ነቲ ቃል ኣምላኽ ተስፍሖ ከም ዘላ ኣብ ምልዋጥ ህይወት ናይ ህዝባ ትገብር ከም ዘላ ከዓ እቲ ኣገልግሎት ናይ ብሓቂ ዝተባረኸ ምዃኑ እሞ ቀፅልዎ በርትዑ ክብል ይደሊ። እዚ እግዚኣብሔር ዝባረኸ ቤተክርስትያን እናኾነት ትኸይድ ኣላ እሞ ተመስገን ክብል ደልየ። ሰሚዕኩም ሰማዕኩምኒ፣ ኣመስግነኩም። ቃለ ህይወት የስምዓልና። እወ፣ ኖ፣ ኖ፣ ብሓቂ እንታይ እታ ከነፀቕጠላ ዝደለኻ ንእሽተይን ዓባይን ዝበሃል ኣገልግሎት ኣብ ቤተክርስትያን የለን። እዚ ኩሉ እዞም ምእመናን ዝገብርዎ ኣገልግሎት ኣብ ቤተክርስትያን ኣብ ኩሉ መዳይ ነታ ቤተክርስትያን ኣገዳሲ ምዃኑ ብዘይብኡ ከምዚ ንሃዋርያት ንሪኦ ዘለና ብዘይቲ ናይ መኣዲ ኣገልግሎት እቶም ሃዋርያት ስርሖም ክገብሩ ኣይምኽኣሉን ነይሮም። እቲ ሓደ ዝገብሮ እቲ ሓደ እንተዘይ ሓጊዝዎ ክልቲአን ተዓንቂፈን እየን ዝወድቃ። ስለዚ ተመዓራርዩ ክኸይድ ዘለዎ ብዘይቲ መሳለጢ ምንም ክግበር ኣይከኣልን እዩ። እቲ ሓደ እቲ ክገብር ከሎ እቲ ሓደ እቲ ክገብር ከሎ ግን ተመላሊእና እንታይ ንኸውን? ፍፁማት ንኸውን። ኣገልግሎት ንቅድሚት ይስጉም ማለት እዩ። ስለዚ ንእሽተይ ትበሃል ኣገልግሎት ኣነ ይክእልኒ ኣነ ይፈልጥኒ ዝበሃል ድማ ከም ዘይግባእ እንታይ ደኣ ዝኾነ ትኹን ንእግዚኣብሔር ዝፀዋዓካ ሕራይ ኢልካ ምቕባል እሞኒ እታ ዓቕምኻ እታ ዝተዋህበትካ ብመንፈሳዊ ትግሃት ምግባር ከዓኒ ኣገዳሲት ኮይና ክንሪኣ ክንክእል ኣለና። ስለዚ እግዚኣብሔር ኣምላኽ ተመስገነ ይኹን። የቐንየልና ኤልሳቤጥ። ኣባ ቀሺ ኣብ ወንጌል ዮሃንስ ምዕራፍ 15 ፍቕዲ 16 ደላሲ ነቲ ኣገልግሎት እውን ከም ተሓረዩ ብኣምላኽ ከም ተሓረዩ እያ ትብል እሞኒ ብኣ ጌርኩም ምክንያቱ ኩሉ ሰብሲ ክምህር ደሊ ኩሉ ሰብ ከብል ደሊ እሞኒ እቲ ዝተሓረየ ግን ብኣምላኽ ከም ዝኾነ። እወ፣ ሕጂ ሪኢኻ እቲ ቁፅርን እቶም ኣብ ምፅላይን ኣብ ምንባርን ክመፁ ከለዉ ዋላ ናብ ኣገልግሎት ኮነ እቶም ሃዋርያት እቲ ምሕራይ ብመንፈስ ቅዱስ ተደሪኾም መምዘኒ ከይተረፈ እኮ እዮም ሂቦሞም ዘለዉ። ሕጂ ክረኣይዎም እዮም እቶም ሰባት እቲኣቶም በየናይ መንገዲ ከዱ ከም ዘለዉ ነቶም ዝመርፁ እውን እዚ ይኾነና እዩ ክብሉ እንተኮይኖም ብመንፈሳዊ ድርኺት ተዘይመሪፅካዮ ትኽክል ኣይክትመርፅን ኢኻ። መፀዋዕታ እዩ ንየናይ ትፅዋዕ ኣለኻ። ኩልና ግን በብቲ ዝመስለና በቲ ዝዓቕምና ከነገልግል መፀዋዕታ ኣለና። ኣበየናይ ፅፍሒ ኣበየናይ ደረጃ ተገልግል ግን ናይ እግዚኣብሔር ውህበት እዩ። ቃለ ህይወት የስምዓልና። እሳስ እንታይ እያ ትብል ኣባ ቀሺ? ኣነ ሓሪኹኩም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩን ፍሬኹም እውን ነባሪ ክኸውን ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም እያ ትብል። ስለዚ እታ ዝበልኩሞ እያ እሞ ቃለ ህይወት የስምዓልና። ንሃዋርያት ጎይታ መዲብዎም ከምቲ ንሱ ገይሩ ዝልእኾም ዝነበረ ድማ ንሳቶም እኮ ከምኡ ኣገልገልቲ እናመረፁ እናሸሙ ሓዲጎምልና ድማ ንሳቶም እቲ ስርዓት እቲ ካብ ጎይታ ዝተቐበልዎ ፀጋ እታ ምንባር ኢድ እኮ እንታይ እያ ትመፅእ ዘላ? እቲ ንሱ ከምኡ ገይሩ መሪፁ ፀዊዑ ኡፍ ኢሉ ዝሃቦም መንፈስ ቅዱስ ንሳቶም ድማ ከመይ ገይሮም ይህብዎም ኣለዉ? ፀልዮም ኢዶም ኣንቢሮም ኡፍ ኢሎም ከዓ ኪዱ ኣገልግሉ ይብልዎም። ዝተፈላለየ ዓይነት ኣገልግሎት እዮም ዘገልግሉ ግን ዝተፈላለየ በብህያባቶም እቲ ህያባቶም ሕጂ ኩሎም ሓደ ኣይነበረን። ናይ ኩሎም ሓደ ኣይነበረን። ናይ ገሊኦም ብዙሕ፣ ናይ ገሊኦም ውሑድ፣ ናይ ገሊኦም ናይ ምፍዋስን ናይ ምሕዋይን ኣጋንንቲ ናይ ምውፃእን ተኣምራታት ግበሩ ካብ ሃዋርያት እንተሪኢኻዮ። ገሊኦም ከዓ ኣብ ምስባኽ ወንጌል ኣብ ምምሃር ሓያላት ክነብሩ ከለዉ፣ እቲ ህያባት ግን ከምኡ ገይሮም ከዓ ናብ እቶም ሰዓብቶም ጳጳሳት እዮም ኣመሓላሊፎም። ጳጳሳትን ካህናትን ገይሮም እናሾሙ ከዓ ወከልቲ ገዲፎም ማለት እዩ። ምስ መሃርዎም እዮም ግን፣ ምስ መሃርዎም፣ ምስ ኣእመንዎም፣ ማሕበር ጠርኒፎም ኣለይቲ እናገበሩሎም ይኸዱ ከም ዝነበሩ። ሕጂ እዛ ናይ ወንጌል ዮሃንስ ተንብባ ዘለኻ፣ ጎይታ ንሃዋርያት ባዕሉ ይፀዊዕዎም። እወ፣ ንኩልና ድማ ባዕሉ ይፀዊዕና እምበር ባዕልና እኮ ንሱ ይፈሊጥና እምበር ንሕና ኣይፈለጥናዮን። ሕራይ እሞ በእንተ ሰላም ዶ ክንፅሊ?